ሓንቲ ሰበይቲ ክዕለካ እንዳ ሳልሳይ ከለኹ፣ እወ። ደቀን ክሪኣ ምስ መጻ፣ ንስኻስ እንታይ ክትገብር ኢኻ ኣብዚ ገዛኻ ደይትኸይድ ኢላኒ። ስለምንታይ? ሽበት ሪኣ እዚኣ። ኣቢላ። እወ። ንስኻስ መን ክሕዘካ ኢላኒ። ዋይ ኢላ ኢላኒ። እታ ድናሰት ጓልኪ ሕሳስ ኣብዚ ክጽበያ ኣብዚ ክጸንሓ እያ። እታ ቴንዳ ብንፋስን ብማይን ኣንቀብቂባ ክትከይድ ምስ ደለየት ምስ ሓዝካያ፣ ኡይ ኢልካ መስለኒ፣ ርዱኒ ቀዳማይ ዙርያ ኢለ ኣብዮም እዮም። እወ፣ ሽዑ እዮም መክቶ ኢሎማ። ሕጂ እታ ተሓባ ቀንዲ ኣለኻ መስለኒ እታ ሽዑ እታ መክቶ፣ እወ። እታ ቴንዳ ከምዚ ገይረ ሕጂ ኣብዮም እዮም። ርዱኒ፣ ርዱኒ ኢልካ። ኣብዮም እዮም። ኣይረድእና ኢሎም እንዲዮም፣ ኣብዮም እንዲዮም። መክቶ ኢሎምኻ ሽዑ። መክቶ ኢሎምኒ። እወ። እታ ትበሃል ግን ቀንዲ ግን ድሕሪ ብዛ ሳልሳይ ውራር ምስ ርኤኹ ከዓኒ፣ ኣታ ሰብ ካላመደራ ትመስል ንስኻ ኣብዚ ነዳዲ ተቐቢልካ ነቲ ሰቒልካ ከይትኸተት ከቲተ ነይረ ወዲ ቆልዓ ሕጂ መጺእኒ። እምበል ኖል እንደ ክዳንካ ነዳዲ መሃረመኒ። ስምዒተይ ግን ኣይተቋጸርኩዎን። ደሓር፣ ዋ፣ ኣነ እባ ተጋጊ ዓሻ። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ኣለኹም? ቅድም ቀዳድም ካብዛ ህድእትን ሰላማዊትን ሃገር፣ ሃገረ ኤርትራ፣ ዝኸበረ ሰላምታና ብምቕዳም፣ ንሎሚ እውን ኣብ ሓደ ፍልይ ዝበለ ኩርናዕ ወይ ታሪኻዊ ዛዕባ ኢና ሒዝናልኩም መጺና ዘለና። ተኸታተልቲ ኤርትርያን ሜድያ ኔትወርክ፣ ኣብ 1994 ኣብ ወርሓት ሓምለ ነሓሰ ክንዝክር እንከለና፣ ናይ ምጅማር በኹሪ ምጅማር ሃገራዊ ኣገልግሎት ቀዳማይ ዙርያ ናብ ሳዋ ዝወረደሉ ኢና ንዝክር። ምስኡ ተኣሳሲሩ ዝኸይድ ዝኽርታት ኣብ ፈቐዶ ኩርናዓት ዘለኹም ኤርትራውያን እንታይ ትዝክሩ? ምስ ሳዋን ምስ ምውራድ ቀዳማይ ዙርያ ሃገራዊ ኣገልግሎትን እቲ ዝነበረ በኹሪ ናይ ቴንዳታት ህይወት፣ እቲ ተዘካሪ ሰሓቕ ናይ ቀዳማይ ዙርያ ወይስ ፋስካ ሒዝካ ናብ ርሑቕ ከይድካ ገዛ ንምስራሕ ዝጓረ ዝነበረ ኣግራብ ጊንደዐ ወይስ እንታይ ትዝክሩ ብቲ እዋንቲ? ንሎሚ መጺናኩም ዘለና ትግንዘብዋ እውን እንተሊኹም ኣብ ዘዝኽርኹም ኣብ ሓንቲ ፍልይቲ ታሪኻዊ ዛዕባ ኢና መጺና ዘለና ተኸታተልትና። እታ ዛዕባ ድሮ ገሊኹም ተገንዚብኩማ ከም ዘለኹም ኣብ ቀዳማይ ዙርያ ሃገራዊ ኣገልግሎት ተዘካሪት ምስ ዝኾነት መክቶ ንእትብል ቃል ዋናኣ ምስ ዝኾነ ዜጋ ኢና ሒዝናልኩም መጺና ዘለና። መን እዩ ንሱ? ባዕሉ ብሃንደበቱን ብምሉእ ድሕረ ባይትኡን ክኣቱ እዩ። ጋሻና ፈለማ እንቋዕ ደሓን መጻኻ። እንቋዕ ደሓን መጻእ ጸናሕኩም። እንቋዕ ደሓን ጸናሕኩም። እሞ ተኸታተልትና፣ ሎሚ መክቶ ኢና ሒዝናልኩም መጺና ዘለና ኢለዮም ዘለኹ። መን እዩ መክቶ? ብምሉእ ድሕረ ባይታኻ ትፍልም፣ ናብቲ ምሉእ ዕላልና ክንኣቱ። መክቶ ኣነ ግርማይ በቆለ እየ። እወ። ቀዳማይ በርጌድ ዝነበርኩ ካልኣይ በጦሎኒ እየ። መክቶ? መክቶ ኣነ። እወ። ኣብ ናይ ቀዳማይ ዙርያ ኣጀማምርኡ መንግስቲ ኤርትራ ሃገራዊ ኣገልግሎት ይጀምር ስለ ዝበለ፣ እወ። መንእሰያትና፣ ደቅና፣ እቲ ብሃንቀውታ ዝጽበይዎ ዝነበሩ ብሓንጎሎም፣ በእምሮኦም፣ በተሓሳስቦኦም ካብ ሓደ ቀላይ፣ ካብ ሓደ ከተማ ስለ ዝወጹ፣ ሓደ ኮይኑ ኩሎም ንሳዋ ብጽቡቕ ተቐቢሎሞ። ኣዴታቶም፣ ኣቦታቶም ብኸበሮ፣ ብዕምባባ እልል እንዳበላ ንደቀን ዘፋነዋሉ ግዜ እዩ ነይሩ። ንሕና እውን ከምቲ ናቶም ኣብ ሳዋ ዘለና ኣባላት፣ ከምቲ ኣዴታቶምኒ ኣቦታቶምኒ ዘፋንዎም፣ ሕድሪ ካብ መንግስቲ ተሰኪምና ንዓታቶም ንኽንኣሊ መርሓባ ኢልና ተቐበልናሉ ግዜ 94 ዓመተ ምህረት ከባቢ ወርሒ 7 እዩ። ቀዳማይ ዙርያ። ቀዳማይ ዙርያ። ተኸታተልትና፣ ናይ ሕጂ ጋሻና ተጋዳላይ ግርማይ በቆለ፣ ብወዲ በቆለ መክቶ እውን ዝያዳ ዓብላሊ መቐጸልታ ስም ሒዙ ኣብ ሳዋ ዝጓዓዝ ዝነበረ እዩ። ወዲ በቆለ፣ ዕላልካ ክትቅጽል። ቀዳማይ ዙርያ እዋ። ክመጹ ከለዉ ሓንጎሎም ሓደ እዩ፣ ትምህርቶም ሓደ እዩ፣ ቁመንኦም ሓደ እዩ። ወዶም ጓሎም ኩሉ ናጻ እዮም፣ ሄር እዮም። ካብ ሓደ ቀላይ፣ ካብ ሓደ ከተማ፣ ካብ ካልእ ፍልይ ዘይብሎም ከም ሓንቲ ኣካል ኮይኖም ዝወጹ እዮም። እዋ። እዚኣቶም ሕጂ ሓንጎሎም ክፉት ስለ ዝኾነ ናይ ትምህርቲ ባይታ ምስኦም እዩ፣ ናይ ምዕልም ባይታ ምስኦም እዩ፣ ዕድሚኦም እዩ። ኣብ ድሌቶም ተዓጻጸፉ። ቁጽሪ 8 ዘይኮኑ ቁጽሪ 1 እዮም ቀዳማይ ዙርያ። ረጒድ የብሎም ማለት እዩ። ትኽ ዝበለ እዮም ቁመንኦም። በዚ ከምዚ ንሳዋ ወሪዶም መርሓባ ኢልና ተቐቢልና ኣብ ቴንዳ እዮም ኣትዮም። ኣብ ቴንዳ? ኣብ ቴንዳ እዮም ኣትዮም። ኣብ ቴንዳ ክኣትዉ ከለዉ ኩሎም ኣብ ሓንቲ ቴንዳ ሽዱሽተ ኣለዉ፣ ኣብ ሓንቲ ቴንዳ 10 ኣለዉ። ነዚ ሕጂ እቱ ምሰሉ መጀመርታ እንታይ ይመሃሩ? ማሕበራዊ ናብራ እዮም ዝመሃሩ። ሓንቲ ድስትያ፣ ሓንቲ ሻህያ፣ ተቐቢያ ኩቢኦም ቢኬር የለን። ኩሉ ሓበራዊ ህይወት። ኩሉ ማሕበራዊ ህይወት። እቲ ደምፅእዎ እውን ኣብታ ቴንዳ ዘለዉ ብሓደ፣ ፅጉም ይኹን ዘይፅጉም ይኹን፣ ዘለዎ ይኹን ዘይብሉ ይኹን፣ ኩሉ ብሓደ ኣብ ሓንቲ ኮይኖም ዝወለደ እዮም። ኣመጋግብኦም ብቦጠለኒ ብሓይሊ ክፋተርያ ኣለዉ። ናይ ቀዳማይ ዙርያ ከም ባህሪ ክትምህሮም ከለኻ ሓንጎሎም ክፉት እዩ። ጽን ኢሎም ይሰምዑ። ጽን ኢሎም ስለ ዝሰምዑ ከዓኒ እንተተጋጊኻ እዚኣን እዚኣን ተጋጊየ ኣለኹ እንተደይልካዮም ከተሽቆም ኣይትኽእልን ኢኻ። ትሽኮ ኣይኮነን። ብዙሖም ክንደይ ነይሩ? 10,500 ገምጋም ይኸውን እዩ። ልዕሊኡ ተዘይኮይኑ ወዶም ጓሎም 10,500 እዮም ነይሮም። ዋላ ንዓይ ኣይምልከተኒ። ድሕሪ እዚ ካበይ ወፂኦም ተበልካኒ፣ ካብ ኣስመራ እዮም ወፂኦም። ባዴላ ኣይፈልጥዋን እዮም። ፋሻ ኣይፈልጥዋን እዮም። መለኪና ኣይፈልጥዋን እዮም። ንሶም ትፈልጡ እንታይ እዮም? ፔሮን ጥራዝን። ጀምቢል እውን ኣየንጠልጥን እዮም ኣዴታቶም። ኣብ ሳዋ ምስ መፁ ግን ኩሉ ካብ ሳዋ ካብቲ ዓላይኦም መራሕ ጋንታ ዘሎ ካብኡ እዮም ዝመሃሩ። ናይ ቀረባ ሓላፊ እዮም። መን እዩ? ሓደ መራሕ ጋንታ ተጋዳላይ፣ መራሕ ሓይሊ ተጋዳላይ፣ መራሕ ቦጠሎኒ፣ መራሕ ብርጌድ፣ ስጋዕ ደልዓለ ተጋደልቲ እዮም። ስጋብ ዝተሓተ፣ ስጋብ መራሕ ጋንታ ዝተዓለመ ተጋዳላይ ዝዓለሞ ቀዳማይ ዙርያ እዩ። ብሃንቀውታ መፂኦም፣ ብሃንቀውታ ተፀሚዶ ግቡእ ተመክሮ ዝወሰዱ ከዓ ቀዳማይ ዙርያ እዩ። ሰረት ናይ ሃገራዊ ኣገልግሎት፣ ሰረት ናይ ቀዳማይ ሃገራዊ ኣገልግሎት እዚ ብኻሻ ስሩስ ቴንዲኖ ዝተኣስረ መሰረት፣ እዋ፣ እዋ። ስጋብ ሕጂ 37፣ 38 ዝኸይድ ዘሎ ዙር ብኦም ትፀንሑ። መሰረት ንሕና ናቶም እዩ። ሰረት ናቶም እዩ። ብቴንዲኖ ዝተኣስረ ሰረት ናቶም እዩ። መሰረት ከይደልደለ ላዕላይ ኣይድልድልን፣ ይፈርስ። መሰረት ስለ ዝደልደለ፣ ቀዳማይ ዙርያ ስለ ዝደልደሉ ግን ግቡእ ትምህርቲ ስለ ዝበሰሉ ኣብ ሓንቲ ቁራዕ እዮም በሲሎም። ኣብ ሓንቲ ስድስቲ እዮም ኣትዮም። ዓንኬል እያ፣ ከምዚኣ ኢላ እያ። ቁፅሪ ሓደ ኮይኖም ወፂኦም። ሓንጎሎም፣ ኣተሓሳስብኦም፣ ኣእምሮኦም ኩሉ ንሃገርና ዝበሉ። እንታይ ሰሚዐ ኣለኹ ወዲ በቆለ? ኣብኡ ሓኪም ነርካ፣ ንስኻ ናቶም ሓኪም ኢኻ ነርካ። እወ። ቀጻሊ ድማ ፍሉይ ምኽሪ ትህቦም ከም ዝነበርካ ሰሚዐ ኣለኹ። እንታይ ኢኻ ትብሎም ነርካ? ነብስኻ ከኣል፣ ትረር ኢና ኢና። ትረሩ፣ ብሰሉ፣ ኣእምሮኹም ምስፋሕ፣ ኣተሓሳስባኹም ምስፋሕ፣ ናይ ስራሕ ኣጥርዩ። ኢንጂነር ኩኑ፣ ሃነፅቲ ኩኑ። ብሳዋ ተሳሒልኩም ወፂኹም ርእስኹም ከኣሉ ኢና። ነብስኹም ከኣሉ። መንግስቲ እንታይ ኣብ ሳዋ ስለምንታይ ወርድ? ናይ ስራሕ ተጥሪ፣ ህርኩትነት፣ ተወፋይነት፣ ሓንጎልካ ኣተሓሳስባኻ ይሰፍሕ። ሰብ ኣብዚ እንድሕር ኮይኑ መንእሰይ ዘይተምሃረን ሳዋ ዝወረደን ዘይወረደን ሓደ በበይኑ እዩ። ሓርበኛ ክትብሎ ሓደ ሰብ ኮፍ ኢሉ ኮነ ሓርበኛ ትብሎ። ናይ ሓርበኛ ምልክት ክገብር ኣለዎ፣ ክውፈ ክኽእል ኣለዎ። ሓደ ሰብ ክኸይድ ከሎ ሓንቲ ዕንቀፍ፣ ካልኣይቲ ዕንቀፍ፣ ኣብ ሳልሰይቲ ክወድቕ ኣለዎ። ሓንሳብ ተዓንቂፉ ዝወድቕ ሰብ ቆልዓ ዜር። ኩሉ ብቋንቋ ግብሪ እዩ። ብግብሪ ክኸውን ኣለዎ። ክነጥር ኣለዎ። እዚኣ ወዲ ዮሃንስ ክርሙሽ ክብል የብሉን። እዚ ክተርር ኣለዎ ከምዚ ኢሉ። እዚ ክተርር ኣለዎ ከምዚ ኢሉ። ኣነ ኣብነት ንክኸውን ንዖም እግሪ ጉዕዞ ጥራይ እግረይ ይንቀሳቐስ ነይረ። ካብ ኬሩ ንሳዋ ጥራይ እግረይ ሳእነይ ከምዚ ገይረ። ስለምንታይ? ኣብነት ንክኾኖም። ንዖም ራእይ፣ ንዖም ኣብነት። ወዲ ክስቶ እኳ ከምዚ ዝኸደ ስለምንታይ? ክንደይ ኪሎ ሜትር ኮን ትጓዓዝ ጥራሕ እግራ? 20 ኪሎ ሜትር ኸይድ ነይረ። ካብ ሳዋ ንኬሩ 20 ኪሎ ሜትር ትኸውን እያ። 20 ኪሎ ሜትር ብደይ ዝኾነ ይኹን፣ ኣላሾ ኹን ገለ ኹን፣ ከምዚ ገይረ ዓጨቕ እብሎ። ከምዚ ገይረ እብል ነይረ። ነዚ ሕጂ ናይ ስራሕ እዩ። ካልእ ኸ ምስኡ ዝኸይድ ፍሉይ ባህርያት ናቶም፣ ናይ ቀዳማይ? ናቶም ሕጂ ደለካ ንኢሳያስ ኣፈወርቂ ክሓልፍ ከሎ እቲ ባኒ ተሪር ስለ ዝኾነ ክገልጹ ምንቲ ቅያር ገብረሎም ማኪና ሂቦም እንዳኸደ። ከምዚ በልዕ ብልዕ ኣቢዋ። ኣንታ ኢሎም መፂኦም። ወይ ኢሎም። ዋ፣ እዚ ባኒ ሰዓምኹም በሊዕዎ ኢሎምኒ። ንዑ ዳ ደይጮማዩ። ደይንስኹም ተጋጊኹም። ሂቦሞ ግን ንሶም። ሂቦሞ በሊዕዋ፣ ጉምድ ጉምድ ኣቢልዋ፣ ዘክሮ ኣይዘክሮ በሊዕዋ እንድዩ። ወዲ ኣፈወርቂ። ኣታ ወዲ ኣፈወርቂ፣ ዋ፣ ዓምኹም ማለት እኳ ወዲ ኣፈወርቂ፣ መራሕ መስርዕና ኢና ንሕና። እዋ። ቀጻሊ ዝመጸና ነይሩ፣ ዝከታተለና ነይሩ፣ ንዑ ዝከታተሉ ነይረ። ብጹም ኣብ ክልተ ቀነ እንተበልኩኻ ኣይትኣምንኒ። ዝመጽእ ዝነበረ ኢሳያስ። ኣያይ፣ ኣያይ ድብሎ። ምናልባት ዝመጽእ ዝነበረ እዩ። ሕጂ ባኒ ምስ ተቐበሎ፣ ዓምኹም እኳ ትማሊ በሊዕዎ ሂብና። ብንዳ ረብዓ እዮም ሂቦማ። እዋ። እዋ። እዚ ዳ ንዕኡ ደይጮማ እዩ። ኣቶም ዓያሱ። ሰብዓታት ተጋዲሉ፣ ስሳታት ተጋዲሉ እንታይ ይበልዕ ነይሩ? ከምቲ ንስኻትኩም ኣብ ኣስመራ ካብሬቶ ትገብሮ፣ ካብሬቶ እዩ ንዕኡ። ዓደስ ኣብዚ ምሻለ ኢሎም። እወ፣ ዓደስ ኣብ ገዝኡ ኣሎ። ኺዱ ክመገቡ ገዝኡ። ፕሬዚደንት ኮይኑ ሕልፊ እንታይ ሂብኩሞ? ሽዑ መንፈሶም ከመይ ተቐይሩ? ኖርማል። ሓንጎሎም ናጻ እዩ። ንስኻ ናጻ ኾንካ ተዛረብ። ኣይትጉራሓዮም። ተንኮል ኣይትሕሰብ። ሽዑ ብናጻ ክበልዕዋ ጀሚሮም። በልዑ፣ ኩሉ ግዜ በልዑ እንድዮም። ካልእ ምስኣ ትኸይድ ወዲ በቆለ፣ ቆቢዕ ነይራትካ ቀያሕ። ቆቢዕ ሰሚዐ ኣጣይቐ እንደ ዘለኹስ ጸናሓኒ። ቆቢዕ ነይራትካ፣ እዛ ቆቢዕ እዚኣ እንተዘይሃብካና እብሉኻ፣ ንሳ እውን ትኸልኦም ነይርካ። ምስ ከላእኸም ከነረኻኽበልካ ኢና ኢሎም። እንታይ እዮም ኣረኻኺቦምልካ ሽዑ? ለይቲ ደቂሸ ከለኹ ኣነ ኣብ ደገ ክንሰርቀካ ኢና ምስ ኣይትሰርቁን እዮም ምስ በልክዎም። ተመኪሕካ ነዛ ዓራተይ ሓፍ ኣቢሎም ኣብቲ ከምቲ ወሲዶም እታ ቆቢዕ ዘየላ። ኣታ ብኽብረይ ምሓም ምሓሸኒ ኢሎም። ኣብ ዘረባኻ ወዲ በቆለ፣ ቀጻሊ ነንዝመጹኻ ሓሚምና ጸሚምና ዝበሉ ኣባላት ቀዳማይ ዙርያ ንዝበዝሑ መክቶ ትብሎም ነይርካ። ናይ ወልፊ ተኣሳሰረ ኣሎ። ሓደ ወልፊ ተኣሳሰረ። ጸገማቶም ክትርዳኣሎም ዘይከኣልካ ማለት እዩ። ስለምንታይ? ደሓን እሱ እንታይ መስለካ? ተሪርካ ከይሓዝካዮ ሰብ ትሪር ኣይከውን። ልኡም ሓላፊ ልኡም ዜሮ ንኣባላት እዩ ደባላሹ። ፈራህ እንድሕር ኮይኑ ንስኻ ፈራህ ኢኻ። ተባዕ እንተኮይንካ ተባዕ ቁረጽ። ሕሚመ ኢሉ እኳ ኣይኮነን ዝሓም። እቲ ሓሚመ ዝብል ቃል ሕማም እዩ። ትርዳእ እንደለኻ ንባዕሉ ሕማም እዩ። ግን ክትሪኦ ኣለካ እቲ ሰብቲ ፊዚካል ኣካላቱ ኸ ሓሚመ ኢሉ እኳ ዲኻ ትቕበሎ ሓደ ሰብ። ፊዚካል ኣካላቱ ረኣዮ፣ ቅርጹ ረኣዮ፣ ከመይ ኣሎ ሰውነቱ፣ መንፈሱ ከመይ ኣሎ፣ ሕሊኑ ከመይ ኣሎ። ሓሚመ ክብለካ ሰብ ኣይትጸበ። ሕሙማት ብተድሎም ከለዉ ንስኻ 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 ንዓይልካ ቀዳማይ ደረጃ እቶም ስያ ስርዓዮ። ሓሚመ ትብል ቃል ግን ሕማም እያ ንርእሳ። ናይ ሕልና ሕማም ኣለዎ። ብኸምኡ ኢኻ መክቶ ትብሎም ጌርካ። ሕጂ እዚ ብኸምኡ ትብሎም። ኩርምተይ፣ ዓይነይ፣ እዝነይ፣ ርእሰይ። ኣብ ምንታይ ተሓጉሸ? ዳስ ከይዶም ክሰርሑ። መፍዑት ዳስ ሰሪሖም። ትሕጎስ። ፋሽ ሒዞም፣ ፈሊሶም። ተመልሚሎም። ተመልሚሎም። ኣብ ሳዋ ሽዑ። እወ። መራሕ ጋንታ፣ መራሕ ሓይሊ፣ መራሕ ቦጠለኒ፣ መራሕ ጋንታ፣ መራሕ ሓይሊ፣ ስጋብ መራሕ ብርጌድ ምስኦም በረኻ ኢና ንወፍር። ሳዕሪ ከነምጽእ፣ ዕንጨይቲ ከነምጽእ፣ ኩልና በረኻ ኢና ንኸይድ። ምስኣቶም ኣይንተርፍን ኢና። ከምዚ ስለ ዝኾነ ሕጂ ዳሳት ሰሪሖም፣ ናቶም መመገቢኦም ሰሪሖም፣ መዋዕሊኦም ሰሪሖም፣ ዳስ ናይ ሕክምናኦም ሰሪሖም፣ ኩሉ ሰሪሖም። እንታይ ኮይኖም እዚኦም? በሲሎም ሰብኡት ኮይኖም፣ ጎበዝ ኮይኖም፣ ጎብለላት ኮይኖም። እዚ እዩ ትሕቶ ዘድሊ ሰብ። ኣብ ዘረባኻ ግን መክትዎ ከዓ ንክነግረካ ናይ ብዓይኒ ቃልሲ ረኣይዎ መክትዎ ዓቐብ ንቁልቁል ንኸይወፃእካ ተመን ከይተነኸስካ፣ እንክርቢት ከይተነኸስካ፣ እሾክ ከይተወጋእካ፣ ከይረሃስካን ከይደኸምካን ከምዚ ጌርካ ናይ ሓርበኛ ምስክር ኣይመጽእን የለን። ኮፍ ኢሉ ይኮነን ተጋዳላይ ተቃላሳይ ሓርበኛ ተባሂሉ። ሓርበኛ ክትበሃሉ መስዋእቲ ሓትት እዩ። ሓርበኛ እውን ቁልፊ ፈትሕ። ሓርበኛ ክትበሃሉ ናይ ሓርበኛ ስርሑ ሸጥ ኣብሎ መዓንጣኹም ኪዱ ተቃለሱ። ንኹሉ መክትዎ። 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 ብዓይኒ ቃልሲ ረኣይዎ፣ መክትዎ ኩሉ። ከምዚ ከምዚ ዝበሃል የለን። ቀምሻ ደዋ ውዳሰ ሓንኪልና ኣይትበሉ። ከምዚ ምሰልኩም ኣነ ማይ ትሃርም። ተኸታተልትና ናብታ ናይ ማእኸል ናይ ዕላልና ዝኾነት ነጥቢ እውን የእትወና ኣሎ ወዲ በቆለ፣ ግርማይ በቆለ። እታ ንሱ ነንዝመፅዎ ኣባላት ቀዳማይ ዙርያ ሃገራዊ ኣገልግሎት ከም ሓኪም መጠን መክትዎ ዝብሎም ዝነበረ ተመሊሳ ንወዲ በቆለ እውን ተጠምጢማት እያ መወዳእታ። ከመይ እታ ነገር ወዲ በቆለ? ማይ መፅዩ። ማይ ምስ መፀ ምስ ሃረመ ብርቱዕ ማይ መድሃኒትና ኣብ ቴንዳ ስለ ዝነበረት ሕሙማትና ኣብ ኣጉዶ ስለ ዝነበሩ እታ ኣጉዶ ክትፈርስ ፈጥ ፈጥ ኢላ ብታሕቲ ማይ ኣትይዋ። ብርቱዕ ማይ። መድሃኒት ኣጉዶ ብርቱዕ ማይ እዩ፣ ምድምሳስ እዩ። ኣብ ከምዚኣ ሕጂ ኣነ ኮሮ ኣቢለ ሕጀ ኢየሩሳሌም እቲኣ ተወን ነብሰይ ደይውፅእ ኢላ ኣብ እንዳ ኣባላት ከይዳ። እታ ኣባላት ምሳይ ዝነበረት። ነናይ ኢኻ ጠጠው ኣቢልካ ሒዝካ? ነታ ቴንዳ። ነታ ቴንዳ ጠጠው ምስ ኣበልክዎ እቲ ሓደ ሓደ መድሃኒት ዝነበረ ይወስድ ውሕጅ። ውሕጅ ምስ ወሰደ ደይተኣደነ ማይ ኣብ ነብሰይ ኩሉ ምስ ፀሓየ ኣብ ዝባነይ ተቐቢለዮ። ንሶም ኣባይ ገጾም ኣይመጹንን። ቴንዳ ናበይ በለት? ደሓን ወዲቓ፣ እታ ቴንዳ ወዲቓ እያ። እተን መድሃኒት የማን ጸጋም ኢለነን ውሑዳት ዝነበራ። ሕጂ ድሕሪኡ ነ ኣንቀብቂበ ነብሰይ ኮቦርታ ተኸዲነ ከምዚኣ ኢለ ኩሉ ምስ ሃረመኒ ኣብቲ ኣጉዶ ከምዚኣ ኢለ ደቅሽ። ከምዚ በዓል ዓሶ የንገብግብ። ቁሪ ኣብ ኣካላተይ ኣትዩኒ። ወዲ በቆለ እብለኒ። ወሆይ እብላ። ኣይ ወይ ሓወይ ሓንዳ እንታይ ሓምዳ ቴንዳ እምበር ፈሪሳ ቴንዳ እንታይ ዳ ኮንካ ገብገብ ትብላ ኣለኻ? ኣታ ቁሪ ከብዲ ኣትዩኒ ድንግፀለ ምሽ ንኳ በላ ንሕና ከዓ ከም ዓይና መክታ ኢልካ። በላ ንሕና ከዓ ሕጂ ከም ዓይና መክታ ከምታ ንስኻ ፈተትላ ዘለኻ ንሕና ከም ዓይና መክታ በል ሕጂ። መክት ሕጂ በቃ። መክት ኢና። ሕጂ ክንደይ ሰብ መፂኦም ነጊርዎም። እቶም ጃካታት ዝነበሩ ነጊርዎም። ወዲ በቆለ ከምዚ ኢሎ ምስ ኢሎም ወዲ በቆለ ወይ ሓወይ ማይ ሃሪሙካ ተልኪኻ? እወ ኣንገብጊበ እንዲ ብሎም። ከምዚ ንዓይ ደንጎፅለ ይመስልኒ። በል ንሕና ከም ዓይና መክታ፣ በላ ንሕና ከም ዓይና መክታ ኢሎም ብከምዚኣ መክቶ ተባሂላ። እታ ቴንዳ ብንፋስን ብማይን ኣንቀብቂባ ክትከይድ ምስ ደለየት ምስ ሓዝካያ፣ ኡይ ኢልካ መስለኒ፣ ርዱኒ፣ ቀዳማይ ዙርያ ኢለ ኣብዮም እዮም። እወ፣ ሽዑ እዮም ምክቶ ኢሎማ። ሕጂ እታ ቀንዲ ኣለኻ መስለኒ፣ እታ ሽዑ እታ ምክቶ፣ እወ። እታ ቴንዳ ከምዚ ገይረ ሕጂ ኣብዮም እዮም። ርዱኒ፣ ርዱኒ ኢልካ። ኣብዮም እዮም። ረድና ኢሎም እዮም፣ ኣብዮም እዮም። መክቶ ኢሎም ሽዑ። መክቶ ኢሎምኒ። እወ። እታ ትበሃል ግን ቀንዲ ግን እቲ ንዓይ ተብለኒ፣ እታ ኣነ ኮቦርታ ተኸዲነ ኣንቀብቂበ እወ። ማይ ጽሕዩ፣ እቲ ፊያካ ዝገበረ ወዲ ትኽ ኢሉ ከምዚ እንደንገጸለይሲ፣ ወይ ሓወይ፣ ወሓይምካ ወዲ በቐለ፣ ማይ ባህሪምና፣ ኣይ፣ ኢሉ ከምዚ እንደንገጸለይሲ፣ ደሓር በላ ንሕና ከምኣ ኢና ፍለጣ። ኩላ መመጽያ፣ መክታ በላ ንሕና ከምኣ ኢና። መመክታ ነይረ። ሙሉእ ሳዋ ኸኣ ተባሪዓ ሽዑ። ሙሉእ ሳዋ በል ከምኣ ኢና መክቶ፣ መክቶ ተባሂላ። ሕጂ ኣብ ዝኾነ ዓይነት ስራሕ ማእቶታዊ መክትዎ ይብሎ። ብዓይኒ ቃልሲ ረኣይዎ። ክሕጉሰኩም እዩ ጽባሕ። ሕጂ ትደኽሙ ኣለኹም። ትጽዕሩ ኣለኹም። ትሰርሑ ኣለኹም። ዝሰርሐ ይዕወት። ንዓኹም ከዕውተኩም፣ ንዓኹም ትምህርቲ እዩ። እዚ ኩሉ ጓና ዝወስደ ዘሎ ገንዘብኩም ኣብ ገዛኹም ከእቱ ባዕልኹም። ድሕርዛ ናይ ቴንዳ ዘጋጠመትካ መክቶ ምባል ምሂራትካ ዶ ዋላ ቀጺልካያ ሽዑ? ኣነ ዋላ ሓንቲ ጸገማት ኣይነበረን። ምስኣቶም ጽቡቕ ፓቸ ኢና ነይርና። መክቶ ቀጺልካያ ሽዑ ትብሎም ነይርካ? ልክዕ ኣብ ስራሕ እኳ እዩ። ንዝኾነ ዓይነት ስራሕ ክወሃብ ከሎ ብዓይኒ ቃልሲ ረኣይዎ መክትዎ። ሓጻር። እንታይ መስለካ? ፓናዶል ትቦም እኳ ኸ። ተረዲካ እንተላ ንድሓመመ ትፍውሶ እኳ ኸ። ሓሙሽተ መዓልቲ እኳ ዕርፍቲ ትህቦም ነይረ ውጻእ ትብለካ ኣለኹ። ተባላሸዋ እንታይ እዮም? እታ ውጻእ ስለ ዝርእኻ። ርእየ እውን ሓሙሽተ መዓልቲ እኳ ውጻእ ቅርሲ ህቦም እየ። እቲ ግቡእ ውጻእ ዘሎ ሓሙሽተ መዓልቲ ዕርፍቲ ወይ ከዓ ድቅስ ኣብቲ ገዛ መደቀስ ኣለና። ካብ 30 40 ንፍውሰሉ ልዕሊኡ ቴንዳና መሊኡ ሲ ቀዳማይ ዙርያ ዓሶ ሓምኮለ ሰብ ሆስፒታል ዘይኮኑ ዋላ ንሕና ኢና ንደቅስ ነርና። ሳሙኤል ከዓ፣ ዶክተር ሳሙኤል ከዓ ኣብ ኩሉ ንግሆን ምሸትን ሰለስተ ግዜ ንምዕቲ ዘረና ነይሩ። ኣብ ኩልና ንሕክም ነርና። ተደጋጊፍካ ምሕካም እቲ ግዜ እቲ። ዶክተር ሳሙኤል ኪዳነ ድዩ? ኣብ ኩልና ዘውር ለይትን ምዕልትን ምሸትን ኣይድቅስን ማኪና ገይሩ ኩልና ሪኤና ዘለና። ምክንያቱ ኣብቲ ግዜ እቲ ሓድሽ እዩ ዘሎ። ምውሃድ ገና ውሃድ እዩ ዘሎ እቲ ስራሕ። ኣብ ሓደ ቦታ ጌርካዮም ናይ ምልግጋብ ክመጽእ እዩ። ስለዚ ከምኡ ስለ ዝኾነ ኣብ ከክፍለ ሰራዊት ዝሕከም ብዙሕ እዩ ነይሩ። ናይ ምንታይ ሓኪም ኢኻ ነርካ? ሓኪም ናይ ቦጦሎኒ። ናይ ቦጦሎኒ። ቦጦሎኒ ኣብ ሰዋ። ኣብቲ ግዜ እቲ። ክንደይ ብርጌድ? ካልኣይ ብርጌድ። ናይ ካልኣይ ብርጌድ ሓኪም ቦጦሎኒ እየ ነይረ። ነርካ ኣብቲ እዋን። እወ። ቀዳማይ ዙርያ ቅድሚ ምውራዶም ቅድሚ ክንደይ ናብ ሳዋ ወሪድኩም ምስ ብጾትኩም እቶም ተጋደልቲ? ወርሒ 4 ዝወረዱ ኣለዉ። 94 ወርሒ 6 ከዓ ናብኣ ወሪደ። ቀዳማይ ዙርያ ሻብዓይ ወርሒ 7 ንዝወርዱ ንስኹም ወርሒ 4። ኣነ ወርሒ 4። ሕጂ ኣብኡ ወሪዶም እቶም ቀዳሞት ወርሒ 4 እዮም ወሪዶም። ኣነ ከዓ ክረምቲ ክመጽእ ከሎ ወርሒ 6 ወሪደ፣ ሓምለ ከዓ ንሳቶም ከዓ ወሪዶም። ብልልታ ብዕምባባ ኣዴታቶም ኤነትረ ገይሮም እልል እንዳበላ ኣቦታቶም ኩሎም ኣፋኒዮም። መርሓባ እልል እንዳበላ ከዓ ተቐቢሎሞም። ክኸዱ ከለዉ ኣዋልድ እንታይ ገይረን? ፍቱዋት ፍቑራት እዮም። ቀዳማይ ዙርያ ፍቱዋት ፍቑራት ስለ ዝኾኑ እንታይ ኢላ ጓል? መን ኢኻ እታ ትሓልፍ በታ ሓጹር፣ ደኻይ ደለካ ደኻይ ቀዳማይ ዙር። መን ኢኻ እታ ትሓልፍ በታ ሓጹር፣ ደኻይ ደለካ ደኻይ ቀዳማይ ዙር። ኣቲ እንታይ ደኣ ከምኡ ትብሊ ኢላ በታ ሓጹር ክሓልፍ ከለኹ ሪኣኒ። ኣፍቃሪኻን ፈታዊኻን ክኸይድ ከሎ ባህርያዊ ዘሎ ኢላ ብኣፍሃ ኢላ ትደሪፋ። ክንደይ ዙርያ እዛ ከምኡ ትብል ዘላ? ካልኣይ ዙርያ እያ። ፈተውትን ስለ ዝኾኑ፣ ተፈቀርቲ ስለ ዝኾኑ፣ ተፈተውቲ ስለ ዝኾኑ፣ እዞም ደቂ እዚኦም ከም ኣቦን ኣደን ስለ ዝዓለምዎን፣ መን ኢኻ ትሓልፍ በቲ ርባ፣ በቲ ሓጹር፣ ደሃይ ደለካ ደሃይ ቀዳማይ ዙር ኢላ ደሪፋ። እዚ ፍቑራት እዮም፣ ተፈተውቲ እዮም፣ ኩርኩታት እዮም። ምኽንያቱ ብስራሕ ስለ ዝዓበዩ። ኣብዚ ኮነን ዓብዮም ስራሕ ኣበይ እዮም? ኣብኡ። ስጋዕ መራሕ ጋንታ ኣባል ተጋዳላይ ስለ ዝነበረ፣ ተጋዳላይ ኣውሪሰ ክብል እንተ ደኣ ኮይኑ ንቀዳማይ ዙርያ። ድሕሪኡ ዝመፁ ኣገልግሎት መን ይዓልዮም ተልካ ንቀዳማይ ዙርያ። ንኻልኣይ ዙርያ። ንኹሎም ቀዳማይ ዙርያ። ሰረት ናይ ቀዳማይ ዙርያ። ዋላ ንሕና ንዓልም ንበል። ኣባላት ተጋደል ሳዋ ንዓልም መበሉ። ሰረት ናይ ቀዳማይ ዙርያ ግን ኣዕሊሞም። ከም ቀዳማይ ዙርያ ኣይትረክብን ኢኻ ከምዝን ከምዚ ትለናካ ኣብ ትምህርቲ ቀዳማይ ዙርያ ዕዉታት እዮም። ኣነ እዝን እዝን ኣይብልኒ። ልዕሊ ኣለዉ ሓለፍቲ ክግምግሞም ይኽእሉ። ቀዳማይ ዙርያ ንትምህርቲ መጺእካ ግን ቀዳማይ ዙርያ እዮም። ቀዳማይ ዙርያ ሰረት እንተ ደልድልካ ትንዲኖ እንተ ደይኣትዋ ኢንጂነር እኳ ነቲ ንዕኡ ኢሉ እዩ ከምዚ ዝገብር። ኣባላት ናይ ሳዋ ኢንጂነር ልዕሊ ኢንጂነር እዮም። ኢንጂሜትርያ ምሂሮሞም፣ ኣንቂሖሞም፣ ወዲቦሞም ኣብ ዝለዓለ ካ በጺሖም። ቀዳማይ ዙርያ ዝመሃርዎም ካ እኖልካ ስጋብ ሕጂ 37 ዙርያ በጺሕና ኣለና። መሰረት ናይ ሃገር እዮም። መሰረት ሃገር እዮም እዚኦም። ኣብ ዘረባኻ ወዲ በቆለ፣ ተኸታተልትና ምስ ተጋዳላይ ግርማይ በቆለ፣ ወዲ በቆለ ኢና ዘለና። ካብ ቀዳማይ ዙርያ ጀሚሩ በታ ፍልይቲ ዝልለየላ መክቶ ዝብሎም ዝነበረ ንቀዳማይ ዙርያ ሃገራዊ ኣገልግሎት፣ ቀዳማይ ዙርያ እውን ቅድሚ ስሙ፣ ልዕሊ ስሙ በታ መክቶ እዮም ዝፈልጥዎን ዘለልይዎን። ሎሚ ድማ ጋሻና ጌርና ምሳኹም ነራኽቦ ኣለና። ፈቐዶ ኩርናዓት ኮይንኩም ትከታተልዎ ዘለኹም ንወዲ በቆለ ወይ መክቶ፣ ዝኾነ ርእይቶታት ክትህብሉን ኣብ ዝቕጽል ካልኣይ ክፋል ዕላላትና ድማ መሰነይታ ዝኾነና ሕቶታት ብምድዋል ይኹን ኣብቲ መርበብ ሓበሬታና ክተቐምጡልና ትኽእሉ ኢኹም። እዚ ኢለ ናብ ወዲ በቆለ ክመልሰኩም ተኸታተልትና ወይ መክቶ። ወዲ በቆለ፣ ካብ ቀዳማይ ዙርያ ሃገራዊ ኣገልግሎት ተቐቢልካዮም ክሳብ መዓስ ኣብ ሳዋ ጸኒሕካ? ስጋብ 34 ዙርያ። ክሳብ 34 ነርካ ኣብኡ ዙርያ ጸኒሐ። ጸኒሕካ? ሓንቲ ሰበይቲ ክዕለካ እንዳ ሳልሳይ ከለኹ፣ እወ። ደቀን ክሪኣ ምስ መጻ፣ ንስኻስ እንታይ ክትገብር ኢኻ ኣብዚ ገዛኻ ደይትኸይድ ኢላኒ። ስለምንታይ? ሽበት ሪኣ እዚኣ። ኣቢላ። እወ። ንስኻስ መን ክሕዘካ ኢላኒ። ዋይ ኢላ ኢላኒ። እታ ድናሰት ጓልኪ፣ እሳስ ኣብዚ ክጽበያ፣ ኣብዚ ክጸንሓ እየ። ንዓ ክዕልማ ኢለ። ከረኻኽበላ እያ ኢልካ? ንዓ ክራኽበላ ኢለ። ሞራለይ ኣይደኸመን። እወ። ዕድመ ኺድ። ሞራለይ ናይ ሕልናይ ግን ኣይደኸመን። ስጋዕ መወዳእታ፣ ስጋዕ መንፈሰይ ሓያል ኢልካ? ሓያል፣ መንፈሰይ ሓያል እዩ። ስጋዕ መወዳእታ ኣእጋረይ ስጋዕ ድሕዝ ኣለኹ። ተጋዳላይ ዲኻ? ተጋዳላይ እወ። መዓስ ኢኻ ናብ ተቓልሲ ተሰሊፍካ? 84 ዓመተ ምህረት። 84? 4 ዓመተ ምህረት ተሰሊፈ። ክሳብ 34 ኣብ ሳዋ ክትጸንሕ ከለኻ፣ እንታይ ፍሉይ ገጻት ተማሂርካ? ናይ ምስልቻዋት መንፈስ ከም ዘይነበረካ ትጠቕሰልና ኣለኻ እሞ፣ ኣብ ገጻት ናይ ህይወትካ እንታይ ፍሉይ ነገር ተማሂርካ ኣብዚ 34 ዙርያታት? ክትምህር ከለኻ ትምሃር፣ ክትሕክም ከለኻ ትሕከም። ምኽንያቱ ቀዳማይ ዙርያ ንምህር ኢና፣ ስነ ምግባር ንምህር፣ ኣብ ዝኾነ ንምህር ኢና። ከተንብብ እንዲኻ፣ ካብቲ ተንብቦ ትምሃር ኣለኻ። ሕቶታት ከይመጸካ ትዳሎ። እዋ። ምሁራት እዮም። ቀዳማይ ዙርያ እኳ ኩሎም ምሁራት እዮም። እዋ። ዋላ ኣብ ካልኣይ ዙርያ እውን ኩሎም ምሁራት እዮም። ክትምህር ከል እንድሕር ኾንካ፣ ከተረድእ እንድሕር ኾንካ፣ ሓኪም ጥራይ ኣይኮንካን፣ ጎስጓሲ ኢኻ። እዋ። ሓሚሙ ጥራይ ኣይኮነን ዝመጸካ ሰብ ይኾነ። ሞራሉ ተቖሪጹ ዝመጽእ ኣሎ። ኣብ ጭንቀት ኣትዩ ዝመጽእ ኣሎ። ኣናፊቑ ዝመጽእ ኣሎ። ናይ ደብዳቤታት ተሰዲድዎ ናይ ወለዱ ዝጠፍኦ ዝመጽእ ኣሎ። ኣዎ። ናይ ወለዱ ሕድግ ዝመጽኣካ ኣሎ። ናይ ስድራ ቤቱ ተባእሾም ዝመጸካ ኣሎ። ደብዳቤ ደንጊዎ ዝመጽእ ኣሎ። ሕሙም እዩ ክሕክም ጥራይ ትብል ተኾንካ ተጋጊኻ። መንፈስ እዩ ክሕከም። መንፈስ እዩ ዝሕከም። ሕልናዊ ዕግበት ክትረክብ ከ ንስኻ። ሕልናዊ ዕግበት ትረኽቡ። ኣብ ዘረባኻ ወዲ በቆለ፣ ካብቲ ናይ ቀዳማይ ዙርያ ሃገራዊ ኣገልግሎት ባህርያት ዘስሕቕን ሞራል ዘስንቕን ባህርያት ኢኻ ተዕለና ዘለኻ እሞ፣ ሓንቲ እውን ኣብኡ ተዘካሪት እንታይ ኣላ? ናይ ኣባል ቀዳማይ ዙርያ ሃገራዊ ኣገልግሎት ኮይኑስ ዘርኢ ሰይጣን ዝተባህለ ጓል ዘርገጸ እውን ነይሩ ይበሃል። እስከ እዚኣ ብዛዕባ እዚኣ እስከ። ዘርኢ ሰይጣን? እዋ። ሰይጣን ከም ሽሙ ጉድጓድ ዝኣተወ ዝወፀ እዩ። ሕጂ እዚ እዋ። ጓል ዝምድና ሓቲትዋ ኣብያቶ። ኣብ ሳዋ? ኣብ ሳዋ። ኣባል ናይ ሳዋ እያ እታ ጓል። ሽዑ ከ ይፍቀድ ድዩ? ኖ፣ ኖ፣ ይፍቀድ እዩ። ግን ንሱ ንሓዳር እዩ ደልይዋ። ኣብያቶ። እዋ። ዘርኢ ሰይጣን ብደገ ክትርእዮ ዕዋላ እዩ። ብውሽጢ ግን ሓያል እዩ። እታ ጓል ምስ ኣበየቶ ብሓለፍቲ መዓስከር እንዳ ተምሃሩ፣ እንዳ ዓለምኩም ክትመሃሩ ትኽእሉ ኢኹም ስለ ተባህለ ክመሃር 12 ክፍሊ ኣትዩ። እንዳተምሃረ እንዳኸደ፣ እንዳተምሃረ እንዳኸደ ጥራዙን ፔሮን ሒዙ ነዛ ጓል እንታይ ገብር? ኣረድእኒ ኢሉ ጽግዕ ኢላ። ድሕሪ ተዓሊም ድዩ? ድሕሪ ተዓሊም ኩሉ እንዲ ኣባል ኮይና እንድያ ንሳ። እዋ። ንሱ ኸዓ ኣባል እዩ። መምሪ ዘሎ። እታ ዙርያ ይዝክራኒ። ኣረዳእኒ ኢሉ ጽግዕ እብላ። እታ ጓል። ጽግዕ እብላ። ጽግዕ እብላ። እንዳ ጸግዐ፣ እንዳ ዓለለቶ፣ እንዳ ጸግዐ፣ እንዳ ዓለለቶ። ምስቲ ወዲ እንታይ ሒጅዋ? ፍቕሪ ሒጅዋ። ልቦኑ ፈሊጣቶ። ሕልንኡ ተረዲኣቶ። ተረዲእካ እንተለኻ? ሕራይ ኢላቶ። ሕራይ ምሰላ። ደሞዝ ይሂብዋ። ዘርኢ ሰይጣን ኢለዮ። ማትሪክ ሓሊፍካ ኢለዮ። ሕደግ ባታ ወዲ በቆለ፣ ንስኻ ትፈልጦ ኣይሃበና ኢሉኒ። ዋ እንታይ ትፈልጦ ዳኒ? ማትሪክ ሓሊፍካ እንዲኻ፣ ተዓዊትካ እንዲኻ ኢልናዮ። ማትሪክ ናይ ፍቕሪ። ማትሪክ ፍቕሪ፣ ውላድካ ረኺቡ ተመርዕዩ። እዋ። እዚ ሕጂ ሪኢኻ? ኣብ ቁም ነገር ግን ክእለት በፂሑ። እዚ። እዋ። ክእለት እዩ፣ ሞያ እዩ። ተማሂሩ ሳዋ። እዋ። ወለ፣ ኣብ ሳዋ መን ምሂርዎ? ሳዋ። እዋ። ኣብ ኣስመራ ከምኡ ገበረ ድዩ? ስማዕኒ፣ ኣብ እዋ። ቀዳማይ ዙርያ እኳ ንዝተፈላለየ ስራሕ ዝሰርሑ ዝነበሩ፣ ዘይሰርሑ ዝነበሩ፣ ኢዶም መንዲል ዝሕዝ ዝኾነ ዓይነት ዘይገብሩ ኣብ ሳዋ መፂኦም እዮም ፋሽ ምዃት ሕጂ። ተመልሚሎም። ሳዋ መልሚላቶም እያ። ሓንጎሎም ኣተሓሳስቦም ኣስፊሖም እዮም። ኣብዚ እንታይ ትመሃር ኣብ ኣስመራ? መደበር ኢኻ ትመሃር ትኸይድ። ተረዲካኒ? መካኒክ፣ ጣውላ ገለ ኢኻ ትገብር። ኣብኡ ግን ኩሉ ስራሕ ናይ ሃገረሰብ ናይ ከተማን ኢኻ ትገብር። ሓንቲ ቀዳማይ ዙርያ ዝተረፈቶም እንታይ እያ? ካብ ሽዱሽተ ክልላት፣ ካብ ትሽዓተ ብሄራት ኣብኣ መፂኦም ዘይተምሃሩ። ምስኦም። ካብ ኣስመራ ጥራይ ወፂኦም? ካብ ከተማ፣ ሓደ ከተማ ኣስመራ ጥራይ ስለ ዝኾነ እምበሪ፣ እዋ። እቲ ዝግባእ ውርሻ ግን ተጋዳላይ ኣውሪሽዎም። ኣብ ዘረባኻ 34 ዙርያ፣ ክሳብ 34 ዙርያ ጸኒሕካ። እዋ። ናይ ምስልቻው መንፈስ ተሰሚዕካ ኣይፈልጥን? ኣይፈልጥን። ብዘይ ቀልዓለም? ኣይፈልጥን። ኣይፈልጥን። ኣነ ሳዋ ፈትዮ ዋላ ሕጂ ንውላድካ ግን ፍቅድ። ንሳዋ ክሳነበታ ከለኻ እንታይ ተሰሚዕካ ሽዑ? ሕጎስ ቻው ብል። ግን ሳዋ ክትፈልጥ ዘትረፈልካ ስምዒታት ነይሩ ዶ ንምባል እየ። መሰረት ጭኩናት ዓይኒ ናይ ሰውራ ኢዱ ዘንበረላ መንግስቲ ኤርትራ ማያ ደይርወዮ ጥዑም ኣየራ ሰላም ቅሳነት ጥዕና ምሳኺ ገይራ። ሳዋ ገፋሕ ድመጻ ውሒጣ ዓዲ ኩሉ ተቐባሊት ጋሻ ትሕብሕብ ተንቅሕ ንደቂ ሓቑፋ። ጸላኢ ዘይብላ ንኹሉ ተፍቅሮ፣ ትምህርቲ ትዕድል ንብስለት የእምሮ፣ ኣካላት ትሃንጽ ንስራሕ ትዳሎ፣ ሓቂ ቅንዕና ተስንቒ፣ ፍቕሪ ሃገር ተሕድሪ ተማርኺ። ማሕበራዊ ናብራ ናይ ምዕባለ ጭራ፣ ሳዋ ሰይሙለይ ንዓ ሓደራ፣ ክንደይ ተሓጒሶም ስድራኺ፣ ፍረ ጻዕርኺ ረኺቡ ጻማኺ። መባእታታት እግሪ ተኽሊ፣ ዓገፋ ጉዝልቲ መጽለሊ፣ ቴንዳ መንበሪ፣ ተሓሊፉ፣ ተሓሊፉ ብታት በዓል፣ ሎሚ ኸ ሳዋ፣ ሎሚ ኸ ሳዋ፣ ምስ መን ክሰምየኪ ክሰርዓኪ፣ ነብስኻ ኣብ ምኽኣል ተመርኪስኪ፣ ኣብ ዓለም ተዘርጊሑ ፍርያትኪ። ማስተር ፕላን ዝተሓንጸጸ፣ ኣየርፖርት ዝተሃንጸ፣ መሬትኪ ብሰማይ ብምድሪ ዝተሓዘ፣ ውቁብ ከተማኺ ዝበለጸ። ተራ እጃምኪ ኩሉ ከም ማዕከንኪ፣ ሓላፍነት ሓፋሽ ሕድሪ ተሰኪምኪ። ጎደና፣ መንገዲ፣ ህንጸት ኣታኽልቲ፣ ግርማ ናይ ሳዋ፣ ቅልጡፍ ለውጢ። እምባባ ሃገር፣ መንእሰይ ንሕበር፣ ቅልጽምና ይትረር፣ ሓጸዊን ይስበር። ረሲዐያ። ኣዝዩ ፍሉይ ነገር እዩ። ተኸታተልትና፣ ግርማይ በቆለ ወዲ በቆለ፣ መልማሊ ወይ ኣላይ ጥራሕ ዘይኮነ እውን ስነ ጥበበኛ ምዃኑ በዚ ኣጋጣሚ እዚ ነንብብ ኣለና። እዚ ኢልና ናብ ዕላልና ክንኣቱ። ወዲ በቆለ፣ ኣብ ቀዳማይ ዙርያ ሃገራዊ ኣገልግሎት ከም ዝጠቕሶም ዘለኻ፣ ካብ ሳዋ እዮም ከይዶም፣ ምሁራት እዮም። እሱ ጥራይ ዘይኮነ፣ ሞያውያን እዮም እውን። ካብዞም በብእዋኑ ንሪኦም ድምፃውያን ሙዚቀኛታት ብዙሓት ካብ ሳዋ ኣብ ቀዳማይ ዙርያ ሃገራዊ ኣገልግሎት ዝፈረየ እሞ፣ ንስኻ ትፈልጦ፣ ምናልባት ኣብታ ናትካ ብርጌድ ዝነበሩ ኣብ ብርጌድና ደረፍቲ ዋላ እንተዘይኮኑ፣ ከም ሞያውያን ደሓር ፍሉጣት ዝኾኑ ሰባት፣ ወይዘሮ ተዋስኦ ገብሩ በብእዋኑ ነይሮም። ተዋስኦ ገብሩ ነይሮም። ትዝክር ዶ? ሕጂ ስማቶም ኣነ ብዙሕ ኣይዝክሮም እዩ። ተዋስኦ ገብሩ ነይሩ። እዚ ኣብ ሳዋ ዝደረፈ ሓፂር ክሳዱ ምስታ ጓል ቆብዕ ኮይኑ ግን እቲ ወዲ እቲ ምሳና ነይሩ። ማሞ ናብ ጥቓና እዩ ነይሩ ደሓን። እዚ ምዕጉርታ ኣራንሺ መልክዓ ካብ ዋላ ኣብ ሳዋ ከሎ ደርፎ ነይሩ እዩ። ኣብዚ ወራራት ናይ ቀዳማይ ወራር ምሳና ነይሩ እዩ። ኣነ ምስኦም ነይረ ሓኪም። ደሓን በዚ ናይ ሽመል ኣድግ ድያ ገለ ትበሃል። ሽመል ኣድግ። ብታሕቲ ይትሰመ ደሓን። እወ፣ ብኡ ገጽ፣ ብኡ ከይድና ነርና ብሓንሳብ። ምሳና ነይሩ እዚ ወዲ እዚ። ሕጂ ንሱ መን ኣለኻ ሓፂር ክሳዱ? ሓፂር ቴድሮስ ክሳዱ። መንግስቱ ከይከውን። ቴድሮስ ንሱ ከይከውን። ቴድሮስ ንሱ እዩ። እምበር እዚ ማሞና ደኣኒ ኣራንሺ መልክዓ ፍጹም ነይሩ ሰዓ ኣብኡ ሕጂ ብክራር ገይሩ ለይቲ ሙሉእ ለይቲ ክሃርም ትሓድር ዝነበረ ፈልጦ እለ። ግን ጥቓ ቆሪና ኣየዕለልናን። ከም መኩቶ ካብቶም ካልኦት ኣብ ሞያ ገለ ተዋፊሮም ትረኸቦም በብእዋኑ ኸ? ኣይረኸብኮም፣ ብዙሕ ኣይኮንኩን ኣነ ኣይረኸብኮምኒ። ሕጂ ዋላ ሓንቲ ዝረኸብኮ ሰብ የለን። ሓደ ግን ንዓይ ደጉያትን ብቀዳማይ ዙርያ ኩዕሶ ክንፃወት ከለና ወዲ ማይ ተመናይ ኩዕሶ ፈሊጡ ሂዋ ብራብዓይ ክፍለ ሰራዊት ኣስዒሩና ሓሪቐ። ትማል ከ ኣብ ሳልሳይ ወራር ከኣኒ ኣብ ናይ ተሰነይ መፅኤሲ ኣብዚኣ ፀኒሑኒ። ኣታ ኢለዮ ኣብ እንዳ ኣውቶቡስ ነዳዲ ኮምፕላሴ ነዳዲ ገይሩ ሰብ ኒከላ መደርያ ትመሳሰል ንስኻ ናብዚ ወዲ በቆሎ ኣይከተትካን ማረምን እኳ ስምዒት ግን ከቢድ እዩ ተቋፀሩ ኢና። ሰምኒ ፈልጥዎ እዮም ቀዳማይ ዙርያ ሰምኒ ኣብዚ ካላማደራ ትማሰል ንስኻ ካብዚ መዓስ ኢኹም ትብለካ? ኣብ ሳልሳይ ወራር እዚ ናይ ተሰነይ ኣብዚ ረኺበ ብዛ እንዳ ኣውቶቡስ ረኺበ። ማይ ድማ ተመናዩ ባርቴሮ ክነእቱ ኮና ፈሊጡ ምንቲ ክንሓርቕ ፈሊጡ ባርቴሮ እትይዋ ባርቴሮ እዩ ነይሩ ተፃወት ናይ ኩዕሶ ዝፃወት ነይሩ ኣስመራ። ናብ ናይ ወገኑ ናይ ወገኑ ኣብ ናህና እትይዋ ኣብ ናህና ናህና ባርቴሮ ነይሩ ናህና እትይና። ሕጂ ቲፎዞ ኣሎ በርጌድ ንበርጌድ ፀዋታ ኩዕሶ መንገዱ ሰደድ እንዳ ቀዳማይና እንዳ ራብዓይ ዛታ መፀለል ኢና ኣትወና ሓሪቕና ኢና። ኣነ ሓሪቐ ከም ሽዑ ሓሪቐ ኣይፈልጥን። ሕርር ሕርር ኢለ ሓሪቐ ድሕሪ ብዛ ሳልሳይ ወራር ምስ ርኤኹ ከዓኒ ኣታ ሰብ ካላመደራ ትመስል ንስኻ ኣብዚ ነዳዲ ተቐቢልካ ነቲ ሰቒልካ ከይትኸታት ከቲተ ነይረ ወዲ ቆልዓ ሕጂ መፅየኒ እምበል ኖል እንደ ክዳንካ ነዳዲ መሃረመኒ። ስምዒተይ ግን ኣይተቋፀርኩዎን። ድሓር ኣነ ባ ተጋጊ ዓሻ። እቲ ፍሉይ ዝኽሪ ግን ናይ ቀዳማይ ዙርያ ሃገራዊ ኣገልግሎትና ነዕልል ዘለና ካብቲ ፍሉይ ባህርያት እስካብ ሕጂ ክትዝክሮ ከለኻ እንታይ ዓይነት ፍጻሜታት ናይ ዝኽሪ ዝቕጀለካ ወዲ በቆሎ? ኩሉ እቲ ቦታ ቀዳማይ ዙርያ ክትብል ከለኻ በረኻ ጫካ ስለ ዝኾነ ደቂ ገጠር ስለ ዝኾኑ እቲ ተጋዳላይ ደረሶም እቲ ንሳቶም ዝሰርሕዎ ኣብ ዝለዓለ ደረጃ ምብፅሖም ረኣየካ እዩ። ናይ ቀዳማይ ዙርያ ቀዳማይ ዙርያ ደቂ ከተማ እዮም ግን ደቂ ከተማ እዮም። ካብ ኣስመራ እዮም ወፂኦም። ከተማ ወረቐት እያ ደላ ፔሮ እያ ደላ። ኣብ ገጠር መፂኦም ኣብ ጫካ በረኻ እዮም መፂኦም። ምስ ኣናብስ ምስ ኣዛብእ ምስ ወኻርያ ምስ ህበይ እዮም ዝፀንሑ ዘለዉ። ምስ ኣናፁ ምስ እንቅርብዒት ምስ ተመን እዮም ዝኸዱ ዘለዉ። ረኣየካ እዩ ንሱ መኪቶሞ ተቓሊሶሞ ፈፂሞሞ ተዓዊቶም ከዓ። ኣብቲ እዋን ክንደይ በራጊድ ነይረን? እዝን እዝን ኣይብልን ኣብ ቀዳማይ ዙርያ በራጊድ ብበራጊድ እዩ ቆይሙ ነይሩ። ኣነ ግን ስጋብ ኣርባዕተ ደን ገለ ኣርባዕተ ደን ሓምሸይቲ እንዳ ኣዋልድ እያ ነይራ። ምክንያቱ እንዳ ራብዓይ ነይረን ሓምሻይ እንዳ ኣዋልድ ከይኮና ብደረጃ ብርጌድ እምበር ክፍለ ሰራዊት ኣይነበረን። ኣይወፀን ብበርጌድ እዩ ነይሩ። ብበርጌድ እዩ ብበርጌድ እዩ ብክፍለ ሰራዊት ካብ ካልኣይ ክፍለ ሰራዊት እዩ ካብ ካልኣይ እዩ ካብ ካልኣይ ዙርያ እዩ። ካብቲ ፍሉይ ኣብ ሳዋ ዘጋጠመካ ተዘካሪ ፍጻሜታት እንታይ ትዝክር ንዓኻ ከም ውልቂ ብጀካ እዛ መኩቶ? መኩቶ እዩ እምበር ካልእ ኣነ ብዙሕ ተዘከረና የለኒ ኣይዝክርን እየ። ሕጂ እቲ ሓንጎልካ እንዳ ዓበየ ዝኸይድ ዘሎ እንዳ ኣረገ እንድዩ ዝኸይድ ዘሎ። እዛ መኩቶ ግን ኣብ ሓንጎለይ እያ ኣይትኸይድን እያ። ንዓይ ቀዳማይ ዙርያ ዕርፍቲ ክመፅእ ከለኹ ከም ደቀይ ከም ኣሕዋተይ ካብ ርባ ሳዋ ዕንጨይቲ ምፅኦም ፅዒኖም ኣለዉ። ቀዳማይ ዙርያ ዕንጨይቲ ንገዛ ይወስድ፣ እኽሊ ኣይወስድ። ባዕሎም ወዲ በቆለ እኸይድ ኣሎ ኢሎም ርባ ሳዋ ከይዶም ዕንጨይቲ ባዕለይ ኣምፂኦም። ሕንቅቑኻስ ነይሮም እዮም። ወ ኣሕዋተይ ደቀይ እዮም። ኣነ በሲለ እኮ ሓደ ግዜ ሲ ኣነ ልዕሊ ደቀይ ንስንዕም እየ ትፈቱ። ቀዳማይ ዙርያ ስለምንታይ ኣቦ እዮም ዝብሉኒ። ወዲ በቆለ እዮም ዝብሉ። ሽመይ ግርማይ ኣይፈልጦን እዮም። ግርማይ ኢልካ ኣይፈልጡኻን እዮም። ወዲ በቆለ እዮም ዝብሉ። ምኽንያቱ ስለምንታይ መክትዎ ስለ ዝበልናዮም እኮ እዮም ከምዚ ኮይኖም። ስጋብ ሕጂ ምክቶ ኣለዉ፣ ሰርሑ ኣለዉ። ስለ ተዓለሙ ደገ ከይዶም ደገ ሰርሑ ኣለዉ። ጫካ በረኻ እኮ እዮም ከይዶም ደገ ኣብ ዘለዉ ኣብ ሰርሑ ኣለዉ። በዓል ወዲ ሻለቃ። ኣበይ ኣለዉ እዞም ጠቐስካዮም ሕጂ? እዚኦ ሲራክ እኮ ኣብዚ ዓዲ ህሉ እዩ። ናይ እዝጊ ኣብዚ ዓዲ። እዞም ኩሎም ብኣኻ ዝሓለፉ ወዲ በቆለ ኣባላት ቀዳማይ ዙርያ ሃገራዊ ኣገልግሎት ሎሚ ኣብ ፈቐዶ ህንፀት ሃገርን ልምዓት ሃገርን ምክልኻል ሃገርን ገሊኦም ድማ ፈቐዶ ኩርናዓት ናይ ዓለም ኮይኖም ይከታተሉኻ ኣለዉ እሞ እንታይ ትብሎም እስከ በዚ ኣጋጣሚ? ይከታተሉኻ ኣለዉ፣ ይርእዩኻ ኣለዉ፣ ምሳኻ ኣለዉ፣ ውዕልሉ እሞ እንታይ ትብሎም እስከ? እንታይ ምበልካ? ተዘክሮ ፅቡቕ እንድዩ። በቲ ፀገም ስለ ዝሓለፉ ስለ ዝረገፅዋ ሃንደስቲ ስለ ዝኾኑ ናይታ ቦታ ናይ ቀዳማይ ዙርያ ሃንደስቲ ጫካ በረኻ ምስቶም ተጋደልቲ ስለ ዝሃነፅዋ መምሃራን ኮይኖም ንዘለኣለም ስጋብ ድሞቱ እፅንሑ። እቶም ዝተሰውኡ ከዓ መንግስቲ ሰማያት ተዋርሶም። ኣብ ዘለዎ ጥዕና እዮም ዝምልየሎም። ምኽንያቱ ስጋብ ሕጂ ሰረት ናይ ቀዳማይ ዙርያ ቴንዲኖ ስለ ተኣስረ ሰረት ስለ ተኣስረ ስጋብ ሕጂ ኣለና። 37 ዙርያ በፂሕና ይቕፅል ኣሎ። መን ድመሃሮም? ቀዳማይ ዙርያ። መን ድመልመሎም? ቀዳማይ ዙርያ። ንቀዳማይ ዙርያ ኸ መን መልሚልዎ? እቲ ተጋዳላይ እኒኹ ድብል። ከምዚ ነይረ ኣይትብልን ኢኻ፣ ከምዚ ኣለኹ በል። ተጋደልትኻ ከምዚ ነይርና ክንበሃል የብሉን። ኣብ ግዜና ከምዚ ነይሩ ዝብል ሰብ ሕማቕ እዩ። ከምዚ ኣለኹ ኢሉ ይኺድ፣ ዓቕሙ ስራሕ ይመክት። የበርክት፣ የበርክት፣ ስራሕ ዓቕሙ። ክሳብ 34 ዙርያ ኣብ ሳዋ ጸኒሕካ። እወ። ድሕሪኡ ናበይ በልካ ወዲ በቆለ? ዓዲ መጺኤ፣ ኣብ ዓደይ እንዳ 24 ኣትየ ኣለኹ። ኣብ ንኡስ ዞባ ሰረጀቕ ኣለኹ። ሕጂ እውን ገና ካብቲ ስሙር መሳርሒ ናይ ሃገር ኣይተኣለኻን ኣለኻ? ኣይተኣለኹን። እወ። ኣለኹ ኣብቲ እንዳ 24። እወ። ንኡስ ዞባ ሰረጀቓ። እወ። ኣብኡ ኣለኹ። ዓቕመይ ይገብር ኣይሰርሕን ኮፍ ኢለ ኣለኹ። ዓቕመይ ግን ናብራይ ምስ በዓልቲ ሓዳረይ ይገብር ኣሎ። ትሓርስ ኢኻ እውን ሰሚዐ ኣለኹ። ኣሓርስ፣ የኽይድ፣ ጀርዲን እገብር፣ ይጽሂ። ሕጂ እውን ዓውዲ ጠለቃ ኣውፂአ ኣለኹ። መኼዳ ንፅባሕ ሶኒ በዓል እዩ፣ ሶሉስ ክኸይድ እየ። ተኸታተልትና፣ ነዚ ቃለ መሕተት ክንገብረሉ ምስ ፀዋዕናዮ ወዲ በቆለ፣ እሞ ዓውዲ ውዲቐ ደኣ እንታይ ኢኹም ትብሉኒ ዘለኹም ምስ በለና፣ እሞ እዚ እውን ኣካል ናይቲ ማሕበራዊ ናብራ ትብሎ ዘለኻ፣ እዚ እውን ኣካል ተልእኾ ናይቲ ንወለዶታት ታሪክካ ምክፋል ስለ ዝኾነ ናይ ግድን ክትመፀና ኢኻ ምስ በልናዮ፣ ድኻሙ ይፀብፀበን ሓመድ እግሩ ከይነገፈ ድማ ኣብዚኣ ምሳኻትኩም ነዕልሎ ኣለና። ንወዲ በቆለ ተኸታተልትና፣ ዝኾነ ዝረኣየኩም ርእይቶ ብቴሌፎን ደዊልኩም ብካልእ መርበባት ሓበሬታ ክትሕብሩና ኢኹም። ኣብ ካልኣይ ክፋል መራጎዲ ዝኾነና ሓሳባት ናባኻ ክምለስ ወዲ በቆለ። ህይወት እሞ ከመይ ትብድሆ ኣለኻ ሕጂ? ሕጂ እቶም ሰባት ግጅፈይ ሪኦም በቲ ናይ ቀደም ማይ ዝመልአ፣ እንታይ ገደሰካ ሳዋ ዘይሕሸካ ብሉ። ሕጂ ኣብቲ ዓዲ ከለኻ? ኣብቲ ዓዲ ከለኹ ትገባር ደይትዕርፍ እዮም ዝብሉ። ስለምንታይ ይዕርፍ? ደይሰርሕ ከናብራይ ዘይገብር። ሰሪሐ ነብሰይ ይኽእል ኣይልምኒ። ይሓርስ፣ የኽይድ፣ ይጽሂ፣ ይዓጽድ። ሕጂ በይነይ፣ ሰበይተይ ኣብ እንዳ ሕርሻ ትሰርሕ ኣላ። ኣነ ኸዓ በይነይ ባዕለይ ዓጺድ እየ። ትሕርሻ? ሎሚ ንግሆ እወ፣ ትማሊ ክልተ ሰለስተ መርቢን ማይ መሊአ። ሎሚ ንግሆ ኣብ ዑር ሸውዓተ ዑር ገይረ ጠለቃ ገይረ። ጠለቃ ገይረ ኣርጊጨዮ፣ ንጽባሕ ክልቕልቕ እየ። ሶኒ ከዓ ከውድቕ እየ። ጣፍ ከውድቕ። ሶሉስ ከዓኒ መኼዳ። ጠለቃ እንታይ እዩ ንዝብሉና ዘሎ ተኸታተልቲ? ጠለቃ ዓውዲ ክረምቲ ማይ ስለ ዝሓለፎ፣ ማይ እንዳነብነብካ ዓውዲ ጸሪግካ ኣብ ዑር ተኽይድ። እቲ ጨፈቃ ሕጂ ከምዚ ንካትራሜ ማኪና ደግዳጊት እዮም ድግድግዎ፣ በብዑር ከዓኒ ብእግሮም እድግድግዎ እንዳዘሩ ድግድግዎ። ሽዑ ለማጽ ዓውዲ ይቕየር። ሽዑ ለማጽ ዓውዲ ይቕየር። ትልቕልቖ ከዓ ሓሰር ከይገብረልካ፣ ዝኾነ ጸጸር ከይገብር፣ ትልቕልቕ ዒባ ጌርካ፣ ዒባ ጌርካ ለቕሊቕካ፣ ጣፍካ እንጣጢዕካ፣ ስርናይካ ትኸይድ። ኣዴታት ከዓኒ ኣንስቲ ከይኣረያ እኽለን የጥሕና፣ ወይ ከዓኒ ማዕረ ኣብ ክንዲ ብዙሕ ዝኸውን ውሑድ ኮይኑ እቶትካ ብኸምዚ ተኻዕበት። ኣዝዩ ጽቡቕ ነገር። ናብቲ ማእኸል ናይ ዕላል እናበልክ መልሰካ ሕጂ ኸዓ ነዛ መዲና መንእሰያትን ማእገር ሃገርን ዝኾነት ሳዋ ሓይሊ እምነቱ ናብ መንግስቱ ኣስሪጹ ነፍሲ ወከፍ ወለዶ ኤርትራ፣ ወላዲ ኤርትራ፣ ኣዴታት ኣቦታት ንደቆም ነዞም ብቐጻሊ ካብ ቀዳማይ ዙርያ ክሳብ ሕጂ ናብ ሳዋ ብእምነት ዝሰደዱን ዝሰዱ ዘለውን ወለዲ ኤርትራ እንታይ ትብሎም? ንስኻ ክሳብ 34 እውን ኣብቲ ሕምብርቲ መንእሰያት ዝኾነ ሳዋ ከም ዝጸናሕካ መጠን ንወለዲ ኤርትራ እንታይ ትብሎም? ዮሃና ንቐጽሎ። ሕጂ እንታይ እየ ዝብል ኣነ? መንእሰይ ይኸይድ ኣሎ፣ ብሳዋ ዕለም ኣሎ። ኣንስቲ ኣዋልድ እውን ይኸዳ ኣለዋ፣ ዕልም ኣለዋ። ሞሳ ነቲ ዘይሕለል ሓፋሽ ህዝቢ ኤርትራ ኢኻ ትብለና ዘለኻ። ሞሳ ነቲ ዘይሕለል ዘይፀዓት ህዝቢ ኤርትራ እየ ዝብላነ። ሎሚ እውን ከም ትማሊ ኣብ መስመርና ኣለና፣ ኣብ ፀዓትና ኣለና፣ ክንምክቶ ኢና ንድመፀና። ነቲ ድመፀና መርሓባ ብሰላም፣ ነቲ ብኮት ድመፀና ንመፀ። ኩሉ ግዜ ሓሳባትና እንዳዩ ንእመት ስድር ኢና ንገድፍ ህዝባዊ ግንባር። ራእይና ብሩህ እዩ ንምባል እዩ። እወ። ንእመትሲ ስድር ሓሊፍና ፀንሕና። ስድር ምሕሰቡ ንሕና ኸ እመት ድዮም ንሓልፍ። ብኸምኡ ኢና ተዓዊትና። ፅቡቕቲ ሶቪየት ናይ ምኽሪ ናይ ሶቪየት ንህዝባዊ ግንባር ኣየበለናን፣ ኣይተንበርና። ናይ ኣሜሪካ ኣይተመርከኽና፣ ናይ ሶቪየት ኣይተመርከኽና። ኩሉ ንፈልጥ ኣፅዋራት መፅኡ፣ ኩሉ መፅኡ። እዚ ግን ንስድር ሓሳባት እመት ኢና ንምልስ፣ ዕፀፌታ ኢና ንብል። ሓለፍትና ከምኡ እዮም ምሂሮምና፣ ንሕና ከምኡ ኢና። ሓለፍትና ኣይነብሩን እዮም፣ ከይዶም እዮም፣ ንሕና እውን ፅባሕ ክንከይድ ኢና። ደቅና ክትከቡና እዮም። እቶም ዝርከቡና ጥራሕ ከምዚ ዘለዎ ይቐፅሉ። ናብ ምጥቕላል ናይ ዕላልና ገፅና ክንከይድና፣ ምስ ሳዋ ተዘካሪ ዝኽርታት ናይ ሳዋን ቀዳማይ ዙርያን ምስኦም ድሕሪኡ እዮም ዝሰዓቡ ዙርያታትን ኢኻ ትዕለና ዘለኻ እሞ፣ ካልኣይ ዙርያ ኣብቲ ኣጋ ምውፅኦም ብቀዳማይ ዙርያ ኣዝዮም ተደኒቖም ከም ዝገጠምሎም እውን ክትጠቅስ ስማዕ ይበሃል። እስከ እንታይ እዩ እሱ? ሓደ ግዜ ሲ ኮርስ ወስዱ ነይሮም ካልኣይ ዙርያ። ብቀዳማይ ዙርያ ኣይንዕለምን ኢና ኢሎም። ድሓር ግን ፈትዮሞም። ፈትዮሞም። ምኽንያቱ ሰጥ ከምዚኦም ቀዳማይ ዙርያ። ኣነ ከብደይ ገጅፍ እዩ። ቁፅሪ 1 እዮም። ቁፅሪ 1 ክኾኑ ከለዉ ሕጂ ንሳቶም ሰጥ ከምዚኦም። እዚኣ ትርጎም። ቆብዖም ገይሮም እዮም። ጃዝማ ሳእኒ ገይሮም እዮም። እንታይ ክትገጥመሎም ከተምፃሎም? 360 እዩ ዝዘሩ ከምዚ ገይሮም ክምሁሩ ከለዉ። እንታይ ክትብል ቀዳማይ ዙርያ? ኣንሕና ኣትማን ተባሂልና። ስለምንታይ ኣትማን ተባሂልና? ስለ ተቐፃዕና። ንምንታይ ንቕፅዕ? ንኽእረም፣ ንኸይጋገ፣ ንኽበልሕ። ኮለልና ኣይኮንናን ንቐፅዕ። ተመን ኮነልዩ ኣይነክስን እዩ። ንክከላኸል እዩ ዝነክስ። ተሪር ሃገራዊ ሰራዊት ንሕና ኸ ተሪር ሃገራዊ ክኮሱ፣ ክተሩልና፣ ክመዓዱልና፣ ክፀዓቱልና፣ ወኒ ክህልዎም፣ ናይ መንፈስ ስራሕ ክህልዎም፣ ክዓግቡ፣ ሓንጎሎም፣ ኣእምሮኦም፣ ኩሉ ኣተሓሳስባ ኣእምሮ ኸውን፣ ኣብቲ ናህና መስመር ንኣትዉ ንቐፅዖም። ኣብ ምንታይ? ኣብ ቅድሚ ተምሃሮ። ነቲ በብግዚኡ፣ ነቲ በብግዚኡ ገዛ ክስታይ ኢኻ ትብል። ጌጋኻ ዝን፣ ዝን፣ ዝን ኢኻ ትብሎ። እስከ ወዲ በቆለ ግን ኣብኣ ነቲ በብግዚኡ ብሳዋ ዝሓለፈ ሃገራዊ መንእሰይ ኤርትራ፣ እንታይ ትብሎ ሕጂ ብኣጋ ምዝዛምና? እንታይ መልእኽቲ ተመሓላልፈሉ? ንሕና ንኹሉ ህዝቢ ኤርትራ ብደገን ብውሽጥን ከምዛ ሒዝናያ ዘለና ሃገር ትኺድ ኣፈላላይ ዘይብልና። ሳዋ ሃይማኖት ኣይትብልን እያ። ናይ ኩላ ትቕበል። ኩሉ ወላዲ ከዓኒ ጓል ወዲ ንሳዋ ከም ዝኸይድ ክዕለም ከም ዘለዎ። ከምተን ኣብ ደገ ኣውሮጳ ዘለዋ ኣገልግሎት ናህና ኣገልግሎት ኣይተርፍን እዩ። ዓመትን 6 ወርሕን ዕዳ ነብሲ ወከፍ ሰብ ኤርትራዊ። ዕዳኹም ክፈሉ፣ ድሕሪኡ ከዓ ኣገልግሉ። ሃገርኩም ኩኑ፣ ህዝብኩም ኩኑ፣ ዓድኩም ኩኑ፣ መሬትኩም። ጸላኢ ንኣባይ ከይንባ፣ ንሓሉ። ተኸታተል። ግራት ወሰን ከይንሕውሰን ሃየ ደኣ ሃየ ወኻርያ ርኢ። ወኻርያ ነት እዮም፣ ጸላእትና እዮም። ኣባጊዕና ከይንሕሉ እንታይ ንገብር? ከይትሕልወልና፣ ንሕልወን ኣባጊዕና። ጸላኢ ከይኣትወና፣ ሃደብና ንሓሉ። እዚኣ ትሃደብ። ተኸታተልትና፣ ምስ ተጋዳላይ ግርማይ በቆለ፣ ወዲ በቆለ ንገብሮ ዘለና ወይ መክቶ ንገብሮ ዘለና ዕላል ኢኹም ትከታተሉ ዘለኹም። ግዜ እውን ጽባሕ ናብ መኸየዳ እዩ። ወዲ በቆለ፣ እዛ ጉዋ ጉዋ እያ፣ እዛ ሩባ ድማ ሩባ እያ ከም ዝበሃል፣ ጸልማት ከይተጎልበበ ክሰግራ ነዛ ሩባ፣ ንሰረጀቓ ወይ ሽማንጉስ ላዕላይ ይኾን ቆልቁል። ሕጂ፣ ናይ መወዳእታ ሓንቲ ዝህበና መልእኽቲ ሂቡ ጥራይ ክንሰናበቶ ኢና። ንሎሚ ኣብቲ ዝርዝራት ናይ ዝኽርታት ምስ መክቶን ቀዳማይ ዙርያ ሃገራዊ ኣገልግሎት ዘተኮረ፣ ሰፊሕ ዕላል ምስኡ ተኣሳሲሩ ዝኸይድ ሰንሰለታዊ ዙርያታት እውን ትንክፍ ኣቢሉና ኣሎ። ኣብ ዝቕጽል፣ ናይ ገድላዊ ጉዕዞኡን ሰማዕትና ተኸታተልትና ድማ ንእትህቡና ርእይቶ ከምዚ ክትብልዎ ነይርኩም፣ ዝተረፈ ሕቶ ከም ዘለኩም ትብሉናን ኣጠቓሊልና ኣብ ካልኣይ ክፋል ሒዝናዮ ክንመጽእ ኢና ኣብ ቀረባ መጻኢ። ሕጂ ግን፣ ኣፍኦም ከም ዘበለ ስነ ጥበበኛ ከም ዝኾነ እውን ተገንዚብኩም ኣለኹም። ቅድሚ ናጽነት ኣብ ገድሊ ከሎስ ንበዓል ሪጎለ፣ ፋርኔሎ፣ ኩለን ደንደን፣ እምባታት ደንደን፣ ጓል ደንደን፣ ንኩለን ግጥምታት ገይርለን ነይሩ፣ ሓደ ብሓደ። 78 ዝተገጥመት ምዝላቕ 78 ትብል ብኣ ኣንቢቡ ክሰናበተና እዩ። መቐጸልታ ናይቲ ሰፊሕ ታሪኽ ብኻልኣይ ክፋል ክንረኽበኩም። ናብታ ግጥምኻ ክንብል ወዲ በቆለ። ብእምባደርሆ ጣቕዒት ምስ ተጀመረ፣ መቐልቀል የሱስ መስቀል ምስ ተተኽለ፣ ጥይት መሪርዎ በለዛ እናበለ፣ ኬድኩም ረኣይዋ ሓቂ ከይመስለኩም ወረ። ንኳዜን ኮፍር ጓይላ ዝዓመረ፣ ነቕ ዘይብል ሰውራ ከም መንደቕ ተተኽለ፣ መስዋእቲ ከፊሉ ንቕድሚት ከብከበ። ፋሽስታዊ ደርጊ ናብቲ ዓንበርበራ፣ ተኸብኪቡ ኣትይዋ ነስመራ፣ ብሃንደበታዊ ዓዲ ያዕቆብ ዝተሓራ። ካብ ዓዲ ያዕቆብ ክሳብ ሰረጀቓ፣ ኡይ፣ ብጾት ገዲፈን ከይደ ኣብ ጸምጸም በረኻ። ምዝላቕ መንእሰይ መዓት ዓማ ዓንበርበራ፣ ኲናት ኣይገረ ትብል ኪኖ መንደፈራ፣ ክሳድ ዒቃ ሓሶት እዩ ገዲፋትያ ከይዳ ንሓፋሽ ኤርትራ። ምህርቲ ክንሓፍስ ቀጽሪ ተሪፉና፣ ሳእን ሓደ ብዕራይ ቀላሳይ ስኢንና፣ ኣውጺእካ ፍትሓዮም ሓወይ ንዘተ ሓቢርና። ደሓን ኩኑ ብጾት ኬንና ገዲፍናኩም፣ ታባ ዝበልናዮ መቓብር ኮይኑኩም፣ ሓመድ ተነጺፎም እምኒ ተተርኢሾም፣ ንኤረይ ከምጽኡ ታባ ዓዲ ያዕቆብ ተሪፎም፣ ደሞም ፈሲሶም ዓጽሞም ተሰቢሮም፣ በጃ ናይ ሓፋሽ መስዋእቲ ሓሊፎም። ኣንታ እዛ ኢትዮጵያ ምዃን ተኣበያ፣ እስራኤል ኣሜሪካ ሓገዝ ተወፈያ፣ ብተባዕ ሰራዊትና ምስ ተገፈ፣ ሰብኣይ ስኢኑሉ ሃገሩ ተመልሰ። ኣነ ገሪሙኒ ናይ ኪባ በዓል ቀምሽ ራሻ፣ ብብረት ርብድቡ ሰብ ክሕግዛ፣ ኣነ ዝሓሰብኮ ከም ዋዛ፣ ብዓዲ ያዕቆብ ምስ ተሓሳ፣ ሰረጀቓ ገይሩ ዕነና ላይ ከረን ከተንፍሳ። ተጋዳላይ ጅግና ኣብ ተራንኮ ዓረደ፣ ሓወልቲ ዘላ ናይ ዒላ በረድ፣ ብረት ኣሜሪካ ማሕታ ምስ ነጎደ፣ ወየ ሰራዊቱ ልቡ ዳነደደ፣ ንብረቱ ገዲፉ ንድሕሪት ተመልሰ። ተጋዳላይ ጅግና ኣታ በዓል ስረ፣ ኣብጺሕካ እንዲኻ መፍቲ ዓዲ በርበረ፣ ምሕንጣጥ ገዲፍካ መስዋእቲ እኳ ዘይነበረ። ሓንቲ ውድብ ነይራ ርስዕቲ ብጸይቶም፣ ብተሰነይ ንሓሊፋ ንኸረን ዘእተወቶም። 78 ወያል ዓመት፣ ሓይሊ ሶቭየት መጸ ብሃንደበት፣ ኣንሰሓብኩ ካብ ባጽዕ ናብ ዓበት፣ ናቕፋ ቆራ ኣይተረኽበን ዘበት፣ ዝምድናና ናይ 10 ዓመት፣ ወለዶና ይብውልን መሰረት፣ ኣባኺ ክምርካክ ዘበት፣ ዘበት፣ ሕጂ እውን ዘበት። ተመሊስኪ ቁሊሕ ዘይትብልዮ፣ ብረት ሶቭየት ኣበይ ሓዲግክዮ? ሓቂ ድዩ ዳሕራይ ክትከፍልዮ? ኣይተጋጊኽን እምበር ተፈሊጥክዮ፣ ዳግማይ ጽፍዒት ትግራይ ክትሰድዮ። መንግስቱ ለማኒ ናታ ሂትለራዊ፣ ደም ሰብ ቆለው ፈጺሙ ዘይረዊ፣ ውጹዓት ከጥፍእ ኣብ ዓለም ዝእዊ። ግስጋሴ ሶቭየት ምስ ደርጊ ምሕዝና፣ ኣብዚሕኪ ሃብዮ ሰብ ፍርጥኔና። ፋብሪካና ቀይሕ ደምና፣ ፋብሪካና ቀይሕ ደምና። ቢኤም ነምጽእ፣ 130 ነምጽእ፣ ካላሽን ነምጽእ፣ ኩሉ ጽዋር ብደምና፣ ንሕናን ብደምናን ጥራሕ ኢና። ዓወት ንሓፋሽ። ተኸታተልትና፣ ናይ ምዝላቕ 78 ኣተኪሩ ዝገጠማ ግጥሚ እዩ። ወረቐት ኣይረኣየ፣ ገለ ይረኣየ፣ ብነጻ ዘንብቦ ዘሎ እቲ ዝገረመና ነጥቢ፣ ወዲ በቆለ መልማሊ ወይ ኣላይ ዙርያታት ናይ ሳዋ ጥራሕ ዘይኮነ፣ እንተላይ ገዲም ስነ ጥበበኛ ምዃኑ እዩ ኣንፊትልና ዘሎ። ኣብ ሜዳ ዝጸሓፎ እዩ እዚ ግጥሚ፣ ብኣፉ ድማ ወጺእዎ ሕጂ። እዚ መቐጸልታ ናይዚ ጌርና ብኻልኣይ ክፋል ኣብ ቀረባ መጻኢ ክንመጸኩም ኢና ተኸታተልትና። ኣብ ፈቐዶ ኩርናዓት ኮይንኩም ትከታተሉና ዘለኹም ኩልኹም ዜጋታትና ድማ፣ ኣብ ወዲ በቆለ ዘተኮረ ተወሳኺ ሕቶታት ኣብ ቀዳማይ ዙርያ ዝነበረ ይኹን፣ ተጋደልትና እውን ኣብ ሜዳ ከሎ ዝነበሮ ፍሉይ ባህርያት፣ ተዘካሪ ባህርያት ናይ ወዲ በቆለ፣ ብመርበብ ሓበሬታ ዝያዳ ድማ ኣብ ቴሌፎናት እናደወልኩም ክትሕብሩና ትኽእሉ ኢኹም። እዚ ኢልና ንሎሚ ንወዲ በቆለ ኣብ ናይ ጽባሕ መኼድኡ ከይነጎናድቦ ብሽዑ ናብ ዓዱ ሽማ ንጉስ ታሕታይ ክነቅል ሕጂ ከይንሕዞ፣ ሽማ ንጉስ ላዕላይ ክነቅል ከይንሕዞ ሕጂ ከነፋንዎ ብስም ኩልኻትኩም ልዑል ክብሪ እናሃብናዮ ኣብዚ ንሰናበቶ፣ ደጊምና ድማ ብስም ኩልኻትኩም ነመስግኖ። ወዲ በቆለ ክብረት ሃበልና። የቐንየለይ ክብሪ ሃብለይ፣ የቐንየለይ ክብሪ ሃብለይ። እምበኣርከስ ዝኸበርኩምን ዝኸበርክንን ተኸታተልትና፣ ንሕጂ ዝጸንሐ ኣብ ዝኽሪ ሳዋን ምስ ቀዳማይ ዙርያ ኣገልግሎትን፣ ቀዳማይ ዙርያ ሃገራዊ ኣገልግሎትን ድሕሪኡ ዝቐጸሉ ዙርያታትን ዘተኮረ ምስታ መክቶ ትብል ተዘካሪት ጥቕሲ ናይ ወዲ በቆለ እውን ትኸይድ ዕላላት ከነካይዶ ዝጸናሕና ሰፊሕ ዕላላት፣ ዝኽርታትን ናይ ሳዋን ናይ ቀዳማይ ዙርያ ሃገራዊ ኣገልግሎትን በዚ ንዛዝም። ኣብ ቀረባ መጻኢ ብመቐጸልታ ናይዚ ዕላል ክንመጸኩም ኢና ምስ ግርማይ በቆለ ወዲ በቆለ። ንሕጂ ግን ትሕዝቶና በዚ ንዛዝም። ምሳኻትኩም ጸናሕና ብምድላውን ብምቕራብን እዚ መደብ ዮናስ ኣብርሃም ገረኣልፋ፣ ምስ ሰኣልቲ እዚ መደብ ፊት ንፊተይ ዘሎ ሚኪኤል ኪዳነ፣ ብጸጋማይ ጎነይ ዘሎ ካልኣይ ሰኣላይና ድማ ሳሙኤል የማነ ወዲ ምኒና። ተኸታተልትና ደቂ ኤረይ ኣዚና ነፍቅረኩም። ነዚ ትሕዝቶ ሕጂ እውን ናብ ኩሉ ወገን ንኽባጻሕ ሼር፣ ላይክ፣ ሳብስክራይብ ምባል ኣይትረስዑ። ኣብ ቀጻሊ ኣብ ዝቐረበ መጻኢ ምስ ወዲ በቆለ ብኻልኣይ ክፋል ክንመጸኩም ኢና። ኣብ ዘዘለናዮ ሰላም ሰፎነ ንቐሉልና። ኤርትራና ወትሩ ግዜ ንቕድሚት ትመርሽ። ዓወት ንሓፋሽ። ጻውዒት ሃገር ንምኽባር፣ ሕድሪ ሰማእታት ንምትግባር፣ ብቁጠባ ንቑሕውያ፣ መንእሰይ ነቐለ ንሳዋ፣ ሳዋ ሳዋ። ገለ ተዘክሮ ናይ ሳዋ ኣለኒ። ሳዋ ገና ከይተሰርሐት፣ ኣብዚ በጺሓቶ ዘላ ምዕባለ ከይበጽሐት እየ ዝፈልጣ። ኣባላት ቀዳማይ ዙርያ ኮይንና ንሳዋ ኣሃዱ ኢልና ክንፍልማ ከለና ይዝከረኒ። ብዘይካ እተን ዝቑጸራ ውሑዳት ናይ ኣባላት ኣጓዱን ቴንዳን ዝኾነ ይኹን ህንጻ ኣይጸንሓናን። ምሸት ዝኣተና ንግሆ መደቀሲና ንምስራሕ ጊንድዕን ዓጌፋን ኢና ወፊርና። ዝተዋህበና ቴንዳ እንዳገተርና፣ ጎኒ ጎኑ ድማ መጽለሊና ራኩባ ብዓጌፋ ሰሪሕና። ኣብ ሳዋ ፈጺመ ዘይርስዖ ተዘክሮታት እዩ ዘለኒ። ምኽንያቱ ሳዋ ሃገራውነት ምሂራትና፣ ሳዋ ናይ ስራሕ መንፈስ ኣሕዲራትልና፣ ሳዋ ፍቕሪ ኣስሪጻትልና። ብሓባር ምስራሕ፣ ብሓባር ምምጋብ፣ ብሓባር ምድቃስ ካብ ሳዋ ኢና ተማሂርናዮ። ይዝከረኒ ሓደ ንግሆ ፊስካ ተሃሪማ፣ ኩልኹም ዘለኩም ንብረት ሒዝኩም ኣብ ደገ ተሰርዑ ተባሂልና። ንሕና ኸኣ ቦታ ምቕያር ዘሎ መሲሉና ቦርሳታትና ጠርኒፍና ተሰሪዕና። ኩሉ ዝብላዕ ዘበለ ኣብ ቦርሳና ዘሎ ክነረክብ ተኣዚዝና። ኣዋዘ ዘለና ኣዋዘ፣ ጥሕኒ ዘለና ጥሕኒ፣ ሽኮር፣ ሜልሜላታ፣ ብሽኮትን ካልእ ዘለና ኣረኪብና። ኣብ ሓደ ተሓዊሱ ኩልና ሃብታምና ድኻና፣ ኣስላምና ክርስትያንና ከይተፈላለና ብሓደ ከም ንጥቀመሉ ድማ ተገይሩ። ኣብ ሳዋ ውልቃውነት ሓዲግና ብሓባር ከም ዝንበር ተማሂርና። ሳዋ ካብ መሰረታ ቦታ ታሪኽን ጅግንነትን ምንባራ ፈሊጥና። ሳዋ ፍልይቲ መምህር እያ ንዓና። ናብ ሳዋ ቅድሚ ምብጋስና ብዙሕ ወረታት ኢና ንሰምዕ ኔርና። ሳዋ ዓዲ ዕንቅርቢት ተመንን እያ። ዓሰለትን ገበልን ኣለዋ። ኩሉ ከባቢኣ ብተጓዳእቲ እንስሳታት ዝመልአ እዩ። ወዘተ ዘፍርሕ ዘረባታት እዩ ነይሩ። ሳዋ ምስ ኣተና ግን ወረ ተቐይሩ እዩ ጸኒሑና። ሳዋ እታ ዘይትጓዳእ ርጉእ መንፈስ ዘለዋ ቦታ ኮይና እያ ጸኒሓትና። ሳዋ ሕጂ እታ ዝዓበየት ቤት ትምህርቲ ናይ ኤርትራ ማእከል መንእሰያት ኮይና ብሳይንስን ቴክኖሎጂን ማዕቢላ ህንጻታታ በሪኹ ብመብራህቲ ወቂባ ዓባይ ከተማ ኮይና ክሪኣ ከለኹ ውሽጠይ ብሓጎስ እዩ ዝሰራሰር። ሳዋ ንኽትህሉ ዝሓሰቡ እንታይ ዝበለ ርእስን ኣተሓሳስባን እዮም ተዓዲሎም። ኣብ ሽዑ ኮይኖም ንሎሚ ዘማዕደዉ ጀጋኑ። በሉ፣ ዝኽርታት ሳዋ ቆጺርካ ኣይውዳእን እዩ። ሕጂ ግን መዘከርታ ንመተዓልምተይ፣ መዳቕስተይን ደቂ ቴንዳይን፣ ከምኡ እውን ኣብ ኩሉ ዙራት ኣብ ሳዋ ከይድኩም ዝተዓለምኩምን ትዕለሙ ዘለኹምን መዘከርታ ክትኮነኩም እዛ ግጥመይ ክጋብዘኩም። ድሕሪ እዛ ሓጻር ናይ ሳዋ ዜማ ብግጥመይ ሳዋ ኣደ ፍቕሪ ክብለኩም እየ እሞ ኣስተማቕርዋ። ኣነ ኤፍሬም መኮንን ኣባል ቀዳማይ ዙርያ ዙር ቅጭን እየ። ጻውዒት ሃገር ንምኽባር፣ ሕድሪ ሰማእታት ንምትግባር፣ ብቁጠባ ንቑሕ ጉያ፣ መንእሰይ ነቐለ ንሳዋ፣ ሳዋ እየ ሳዋ። ሳዋ ኣደ ፍቕሪ። ሕድሪ ተጋዳላይ፣ መሪሕ መምህር ገድሊ፣ መሰረት ዝሃገር ኣብነት ትማሊ፣ ህይወቱ ከፊሉ ሓያል መስዋእትነት፣ መሪር ቃልሲ ኣሕሊፉ ኣምጺኡ ናጽነት። ሽዑዩ ንኡሰይ ዓጢቑ ሓድነት፣ ወገኑ ክምህር ብዘይ ተጉላባነት፣ ምድማጽ ረፈረንደም ምዕዳል ዜግነት፣ ናብ ስራሕ ወፊሩ ክቐብር ድኽነት። ንስኻ ኢኻ ተኽሊ ስያመኻ ተውለ፣ ንስኻ ኢኻ ሃገር ዓንዲ ዝተኸለ፣ ንስኻ ኢኻ ቀለም ናይዛ ሃገር ርእሲ፣ ተቐባል ሓደራ ወሪሱ ኣውራሲ፣ ንስኻ ወዋርሳይ ናይ ጀጋኑ መብሬ፣ ንቕሓትን ብልሓትን ብሓደ ዘስመረ፣ ግዴኻ ክትገብር ዝተረፈ እብረ፣ ኢሉ ኣንቂልዎ መሪሕ ዕጡቕ ስረ። ጻውዒት ሃገር ንምኽባር፣ ሕድሪ ሰማእታት ንምትግባር፣ ብቁጠባ ንቑሕ ጉያ፣ መንእሰይ ነቐለ ንሳዋ፣ ሳዋ እየ ሳዋ። ኣብ ጻውዒት ሳዋ ሰንሰለት ናይ ሰውራ፣ ኪዳነይ ኤርትራ ተቐባል ሓደራ። ኣንጊሀ ዝወፍር ናብ ናይ ዕድመይ ዙርያ፣ ጽንዓት ምስክረይ መትከለይ ሻዕብያ፣ ፈጻሚ ተልእኮ ናይ መትከል ሃዋርያ፣ ኢሉ እዩ ነቒሉ መንእሰይ ብጉያ። መሪሕ ኣቦ መትከል በዓል ነዊሕ ራኢ፣ ቀዲሙ ዝንበ ብዛዕባ መጻኢ፣ ብኾፎም ዘንብቦም ነቶም ዘሽካዕልሉ፣ ስብእነቱ የርእዮም ገና ከይገበሉ፣ ሃተፍተፍ በሃማት እከይ ሕልምታቶም፣ ከመይ ከም ዝመስል ኩሉ ሓሳባቶም፣ እንታይ ከም ዝምህዙ ሓሹላት ብሒቶም፣ ኣንጊሁ ይፈልጦም ከለዉ ብዓራቶም። ኣብ ቅድድም እዛ ቀልጢፋ ትቕየርን ትምዕብልን ዘላ ዓለም፣ እቲ ዝግብኣና ቦታ ክንሕዝ ዓርኮትኮት እንብለሉ ዘለና ሸቶ እዩ። ኣብ 94 ን24 ኣማዕድዩ ኣርእይዎ ውድቀት በዓል ከይተን። መሪሕ መትከላዊ ፈላጢ ጎራሓት፣ ፍጥር እንካብ ዝብል ተዓዲሉ ብልሓት፣ ስም ሳዋ ክሃስስ ክንደይ ዘይተሓልመ፣ ክንደይ ተፋሒሱ፣ ክንደይ ዘይተኣልመ። ምኽንያት ደራዲሮም ናይ ተንኮል ጠቢባን፣ ኣይከውንን ኢሎም ብግብርን ዘረባን። እንዳ ዓሰለት ተመን በዓትታት ገበል፣ ንመንእሰይ ከስድዑ ጻውዒት ከይቅበል፣ ናይ ወረ ሞያውያን ክንደይ ዘይደረሱ፣ ብመርዝታት ክፍኣት መንእሰይ ከልምሱ። ብሃገር ከይሓስብ ክደፍንዎ ርእሱ፣ ግና ኣይተሳዕረን ናይ መሪሕ መንፈሱ። መፈንጠራ ክፍኣት ብመትከል ፈንጢሱ፣ ዋርሳይ ምስ ዋርሳይት ጅግንነት ኣውሪሱ። ዋዕሮ እንዳዓለለት ጎቦዝ እንዳደበለ ብዓወት ወፊሩ ከይተወላወለ፣ ተካእ እምባ ኣዳል ተራእዩ ታባ ኦማል፣ ታሪኽ ናይ ቀዳሞት ደጊምዎ ትማል። ጎላጉል ናይ ኩርሙድ ህያው ምስክሩ፣ ጅግና ዋሕስ ሃገር ሳዋ ተዓስኪሩ። ጅግንነት ወሪሱ ትብዓት ፍሉይ ሓሞት ኣብ ውሽጡ ሰሪጹ መዓንጣ ቀዳሞት። ን30 ዓመት ኣብ መትከሉ ዘሎ ዋርሳይ ፍረ ገድሊ ዘርኢ ይከኣሎ። ባቡር ሕድሪ ኮይኑ ጽኑዕ ሓዲድ ሃገር፣ ዋልታ ናይ ኤርትራ ዘይረብረበ ማእገር። ጅግና ፍረ ሳዋ ስዩም ነብሪ ጎልጎል፣ ንቕሓት ዝወረሰ ናይ ጀግንነት ሓንጎል። ሳዋ ዘፍረየቶ ጅግና ሓይሊ ምድሪ፣ ኣርሓ ሓይሊ ኣየር ዝምሰል ብንስሪ። መራሒ መራኽብ ተባዕ ሓይሊ ባሕሪ፣ ሃንዳሲ ኢንጂነሪ መምህር ማሽነሪ። ሳዋ ዘፍረየቶ መካኒክ ኣውቲስታ፣ ዋሕስ ናይዛ ሃገር ፖሊስ ምስ ጸጥታ። እታ ናይ ትማል ሳዋ ዝፈለመት ብተስፋ፣ ብሰለስተ ኣጉዶ ብቴንዳ ዓጌፋ፣ ህንጻ ኣበሪኹ ብርሃን ተሰሊማ፣ ሓብሓቢት መንእሰይ ናይ ፍልጠት ከተማ። እቶም መዳኸርቲ ሕጂ ረኣይዋ፣ ከመይ ከም ዝመስል ብራኸ ናይ ሳዋ። ቃላት መሪሕ ጅግና ኣርእይዎም ብግብሪ፣ ደምበ ናይ ጀጋኑ ሳዋ ኣደ ፍቕሪ። ሳዋ ዘፍረየቶ ሰሪሑ ትምህርቲ፣ ሃገር ኣጽኒዕዋ ብዘገርም ስልቲ። ዓወት ንሓፋሽ።